ኢየሱስ ክርስቶስ ጎይታይ አምላክና ተመስገነ ይሁን አውሽት ዳራሽ ዘለኹም ብዝተፈላለየ ሜዳታት ካትካራተሉና ዘለኹም መደብና ብሽማቦን ወድን መንፈስ ቅዱስን ክንጀምሪና አምናይ ጸሎት መንፈስ ነቶ እግዚአብሔር ተመስገነ ይሁን እስከን እግዚአብሔር ነመስግኖ አምላክና ህያዊ እቲ ናብዝኽ ንመጽእ ዝረዳእና እቲ በምሕረት ሃብታም ንኹራ ደንጓይ ዝኾነ እግዚአብሔር አምላክና ክብርና አምላክ ይሁን ንአምላክና ክብርና ሃቦ ቃል አምላክ ኣብ መዝሙር ዳዊት ምዕራፍ 17 ፍቅድ 6 ከም ዝብል ቃል ኣለና ኦ እግዚአብሔር ወአምላክ ትመልሰለይ ኢኻ ሞ እጽዋዓካ እዝነኻ ናባይ አድንን ንዘረባይ ጽንበሎ ኢሉ አምላክ ይመስገን እስከ ክብርና አምላክ ይሁን እቲ ጸሎትና ድሰምዕ ልማኖና ድሰምዕ ጸዊዕናዮ ዝምልስ ሕያው ዝኾነ እግዚአብሔር አምላክና ክብር ክንቦይና ከነመስግኖይና አማልክተ አሕዛብ አይንትሎም አይሪእኒዮም እዛን አሎም አይሰምዑንም አምላክና ግና ይሰምዕ ይርኢ በተን ሕያዋን ዳውኻ ይደስስ ክብርና አምላክ ይሁን እስከ ሕጂ ካብ ዘለናያ ሁሉ ኩነታት ወፂና ካብ ድጸናሕናያ ሁሉ ኩነታት ወፂና ናብ ክብር አምላክ ንእቶ ንእግዚአብሔር አምላክና ነኽብሮ እቲ ዘመስግነንስ ንሱ يخبرني تباهل تزحيف الله بحق مالتكم كوينو حواتي سب كاب جزار رسو أيبرتعني أبز زلنا إجزابير تزيرد أنا إجزابير تزيد الجفنا حيله هو دو تزيد بلنا كاب كله خفوت تزيد حلونا كم زينا دوام بلنا سلازي نزا أملاخزي كبري يجبوي نزا أملاخزي وداسي يجبوي نزا أملاخزي شبشبا يجبوي أملاخنا تمسكن بلو كبرنا أملاخ يخون ጳውሎስን ሲላስንኩም የምገረም ሐዋቴ ታሲሮ ማማሰርትን ከለው አብጥልቅ ከለው በብዙ ሐለዋን ከለው ግና አና አምላክ ይመስግን ወኒሩ ስለዚህ ክብርና አምላክ ይሁን ና አምላክና ነመስግን ባሂልና ተፈቲሕና ማለትና ሆይኖ እግዚአብሔር ይመስገን ና አምላክ ነመስግን ነፍሴን እግዚአብሔር ባረኺ እተስተገብረል ከሰናይ ኩሉኻ አይትረስዒሉ እግዚአብሔር ይመስገን አምላክ ይጽዋዓካለሁ የመስግነካለሁ ይባረኸካለሁ أبلع كل السماتن أبلع كل سلطاناتن حلك النتاتن لعل دبلك أملاخ سماين مدرنا أوزل كل زجبرك أملاخ نخلو تمرمر بحدا قاري تمرمر جابير يمسكنا كله بلو جابير يمسكن حواتي كابز اللهم بخونتات وصو هاليلويا أبكر مزفان أملاخ ينزلنا كبر بك الله جابير أملاخي يمسكنا كا يبارك كله يعبيك كله كونتاتي حلف له نجراتي حلف له يملخك كله يبارخك كله أبلع له كل ملك سلطاننا لك كله تجبر تخل أملاخها نخلو تمرمر حدا قاري تمرمر أملاخ زد لك يا خد تجبر زغل كلك زيل بو أملاخ أبوي مسجنك كله بلو يبارخك كله إتزا مسجنن نسو يخبرني هاللويا حواتي نأملاخ مخبر أملاخ مسجن ناتنا قدناي عجانا سيو زابير مسجن مملاخنا أملاخ موداسنا أملاخ لعلو كله مسرع ناتنا قدامنت هاللويا نتقدماي قداماي مسجبرنا كله نجر زغنا كله نجر سلت سلازي بمسجان أبكر ما أملاخ نغرب أبوي مسجنا كله يبارك كله بلو يعبيك كله نسخة حيالها نسخة لؤلاويها كما خزبل فتشم أملاخ يلا نجاب هير مسجن أبزت أتسين تهيزون تحفالو أملاخ مسجن هاليلويا زات عصرت حموشته أملاخ مسكن ووك زيابير أمونغو أمالختي كما خازبل مني بمسجانا التفرحكا جبارت أمرات بقدس الناخة كما خاز خبره منيلو أملاخ مسكن ووك زيابير أمونغو أمالختي كما خازبل منيو بمسجانا التفرحكا جبارت أمرات بقدس الناخة كما خاز خبره مانيلو أملاخ مسكن هاللويا كل زخل أملاخ كل زخل أملاخ كل خم تخلين زلخ يا خا تجبر زخل كلك خم زي البونس فلت الله خيله بحق إجابير أملاخنا كل زخلي نأملاخنا نقرب له خالي إلنا مسوات مسجان أمبر أبوي مسوات مسجان يقرب الكالله لوم يبارك كالله لوم يودس كالله لوم يشم كايل على الله كبرنا أملاخ يقول حوادي خاب كونتاتنا نوتسع كابزلنا يا خونتات نوتسع ناب تخبر أملاخ نقطه أبوي تمسكن
ጎይታይ ተባረኽ ይዕቤካ ኣለኹ ክብርን ኣምላኽ ይኹን ንኣምላኽ ኣመስግኖ ንኣምላኽ ባርኾ ክብርን ጎይታ ይኹን ብጀካኻ ካልእ ኣምላኽ የልቦን እሞ ከም እግዚአብሔር ዝበለ ቅዱስ የልቦን ከም ኣምላኽና ዝበለ ኸውሒ ኸኣ የልቦን ኢሉ ኣምላኽ ይመስገን ኣምላኽና ኸውሕናይ እምባና ፀግዕናይ ኣብ ፀግዕት ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ተባሂሉ ተጻሒፉሉ ኣምላኽ ይመስገን ኣብ ፀግዕት ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ኣምላኽና ፀግዕናይ ኣምላኽና ዕርድናይ ኣምላኽና ዋልታናይ ሰይፋ ሓበናይ ነዛ ኣምላኽ ዝኽብርን ሃቦ ኣቦይ መስግነካ ኣለኹ ነፍሰይ ንእግዚአብሔር ባረኽዮ በልዋ ካብ ኩነታት ክምፁ ሕጂ ናብ በረኸት ኣምላኽ እተው ነፍሰይ ንእግዚአብሔር ባረኽዮ ባረኺ ኣብ ውሽጠይ ዘሎ ኩሉ ኸ ንቅድስ ስሙ ይባረኽ ሃሌሉያ ኣቦይ የመስግነካ ኣለኹ ይባረኸካ ኣለኹ ካብ ኩነታተይ ውፅእ ኢለ ካብ ነገራተይ ውፅእ ኢለ ኣቦ ብምስጋና ቤትካ መፅእ ኣለኹ ተመስገን በልዎ ክብርና ኣምላኽ ይኹን ልዕል በል ተባረኽ በልዎ ክብርና ኣምላኽ ይኹን ኣቦ ተመስገን ኣቦ ተባረኽ እወ ንስኻ ሓያል ኢኻ ንስኻ ስልጡን ኢኻ ከማኻ ዝበለ ከቶ የልቦን ሃሌሉያ ተመስገን በልዎ እግዚአብሔር ይመስገን ኣሕዋተይ ብምስጋና ቀፅሪ ያሪኮ ፈሪሱሎ ብምስጋና ዘይስገር ትሰግር ሃሌሉያ ንዘሩባቤል ተነግረሉ ቃል እንታይ አንተ ዓበኸረን ኣብ ቅድም ዘሩባቤልስ ጎልጎል ክትከውን ኢኻ ተባሂሉሎ ክብርና ኣምላኽ ይኹን ኩሉ ቀፅሪ ኩሉ ዕርዲ ኩሉ ዘጨንቐካ ዘበለ ደሸግር ዘበለ ኩሉ ክብርና ኣምላኽ ይኹን ብምስጋና ይድስገር ኣምላኽና ልዕሊ ኩሉ እዩ ኣምላኽና ደላይ ገባር ተኣምራት እዩ ዝደለየ ይገብር ክብርና ኣምላኽ ይኹን ኣምላኸይ ተመስገን በልዎ ናይ ምስጋና መስዋዕቲ ወዝውዙሉ ናይ ምስጋና መስዋዕቲ ኣምፁሉ እዛ ኣምላኽ እዚ ምስጋና እኳ ኩሕዶ ሃሌሉያ ኩነታተይ ስግር ኢለ ነገራተይ ስግር ኢለ ኣነ ግና ኣብ መቕደስካ ኣትዋ ኣለኹ ኣብ ክብርኻ ኣትዋ ኣለኹ ኣምላኸይ ተመስገን በልዎ ጎይታዬ ተባረኽ በልዎ ክብርና ኣምላኽ ይኹን ስም ኣምላኽና ንፀውዕ እግዚአብሔር ይመስገን ስም ኣምላኽና ንፀውዕ ክብርና ኣምላኽ ይኹን ኣብ ነገርና ስም ኣምላኽና ንፀውዕ ኣብ ጉዳይና ስም ኣምላኽና ንፀውዕ እግዚአብሔር ንሱ ሓያል እዩ ዝደለዮ ዝገብር ኣምላኽ ገለ እኳ ኸልካል ዘይብሉ ገባር ተኣምራት ዝኾነ እግዚአብሔር ኣምላኽና ካብ ዘየሎ ህልው ዝገብር ካብ ዘየሎ ህልው ዝገብር ኣምላኽ ኣሕዋተይ ሰማይን ምድርን ኣብኡ ደሎ ኩሉን ዝገበረ ኣምላኽ ንሰማይን ንምድርን ሃሌሉያ ከም ድሌቱ ገይሩ ዝዝውር ኣምላኽ እዚዩ ኣምላኽና ክብርና ኣምላኽ ይኹን ኣምላኸይ የመስግነካ ኣለኹ ኣምላኸይ ይባረኸካ ኣለኹ ስምካ ልዕል ኣቢሎ ኣለኹ ይዕብዮ ኣለኹ ሎም መዓንቲ ሃሌሉያ ከምዚ ዝበለ ዕጫ በፂሕና እግዚአብሔር ኣምላኽና ተመስገን ይኹን ከምዚ ዝበለ ዕድል ረኺብና ካብ ኣምላኽና ከምዚ ዝበለ ዕድል ረኺብና ምሕረቱ በዚሕልና ሳህሉ በዚሕልና ክብርና ኣምላኽ ይኹን ነዚ ግዜ እዚ ነዚ ጋጣሚ እዚ ንኣምላኽና ነኽብሮ ንኣምላኽና ነዕብዮ ይባረኸካ ኣለኹ ክብርና ኣምላኽ ይኹን ወኣምላኽ ትመልሰለይ ኢኻ እሞ እፅዋዓካ ወኣምላኽ ትመልሰለይ ኢኻ እሞ እፅዋዓካ እዘንካ ናባይ ኣድንን ንዘረባይ ፅንበሎይ ኣምላኸይ ትመልሰለይ ኢኻ እሞ እፅዋዓካ ዝምልስ ኣምላኽ እዩ ዘለና ዝምልስ ኣምላኽ ዘየፅቅጥ ኣምላኸይ ትመልሰለይ ኢኻ እሞ እፅዋዓካ ክብርና ኣምላኽ ይኹን ንስኻ ክትመልሰለይ ኢኻ እሞ ብመዓልቲ ፀበባይ ክፅዋዓካ ክብርና ኣምላኽ ይኹን ኣምላኽና ኢድ ሰብ ገለ ከም ዝጨንቆ ኢድ ሰብ ትድግፎ ኣይኮነን ኣምላኽና ገለ ከም ዝጨንቆ ኢድ ሰብ ትድግፎ ኣይኮነን ክብርና ኣምላኽ ይኹን ፀውዕዎ ክምልሰልኩም እዩ ፀዋዓኒ ሞ ክመልሰልካ ዝበለ ኣምላኽ ዘይትፈልጦ ሕቡእን ስውር ምስጢርካ ክነግረካ ኢሉ ክብርና ኣምላኽ ይኹን ፀዋዓኒ ዝበለ ንኸንቱ ፀዋዓና ኣይበለናን እግዚአብሔር ኣምላኽና ኣቦዬ ይፅዋዓካ ኣለኹ ሕጂ ኣብ ነገረይ ይፅዋዓካ ኣብ ጉዳየይ ይፅዋዓካ ኣብ ስድራይ ይፅዋዓካ ኣብ ውሉደይ ይፅዋዓካ ኣብ ሃገረይ ይፅዋዓካ ኣብ ቤተ ክርስቲያነይ ይፅዋዓካ እግዚአብሔር ኣቦ ይፅዋዓካ ኣለኹ እግዚአብሔር ኣቦ ንዓ ኣብ ነገረይ ንስኻ ልዕል በል ንዓ ኣብ ነገረይ ንስኻ ይሸመካ ኣለኹ በሎ ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ንሱ እሙን እዩ ኣሕዋተይ ንሱ እሙን እዩ እሙን ምዃኑ ዓብይ እዩ ኣሕዋተይ ኣብ ፀፅባሕ ሓድሽ ዝኾነ እግዚአብሔር ብትማሊ ዘይፍለጥ ኣምላኽ ብትማሊ ዘይፈልጠካ ኣምላኽ ኣብ ፀፅባሕ ሓድሽ ዝኾነ እግዚአብሔር ኣብ ፀፅባሕ ሓድሽ እዩ እሙን ምዃኑ ድማ ዓብይ እግዚአብሔር ይመስገን
لما أنت أبز مهلاونا حدش نجاري حواتي أبز بمهلاونا حدش نجاري بمحرة موت أنا موت هونا حدش نجاري بمحرة مهلاونا حدش نجاري حواتي كبرنا أملاخ يخون اتين تصعد كأن نحط أن صحي زبرق أملاخ لما أنت محرته بزيحلنا محرته بزيحلنا خمزيلنا دويلنا شموخ نصوع زرد أنا أملاخ كبرنا شمو يخون أملاخ هي مسكنا كله بلوه هاليلويا زعاب أملاخ زي الشهداء يزخونه دليتو كجبر زغل كلو زيل بو أملاخ أبوي مسكنا كله أبوي يبارك كله نجاراتي كم زلوا عند حلوه قداي كم زلوا عند حلوه أبوي تمسكن نسخة لعليخة لؤلاويخة كبرنا أملاخ يقول يسوع كريستوس قويتاي نأملاخ أمسكنوه مسوات مسجانا أقرب له هاليلويا مسوات مسجانهم وزوز له كبرنا أملاخ يقول هاليلويا يس قال أملاخ انتهي بلنا جابير مسجن نيك جابير بتزر كبولو جزء دلي ويلو أملاخنا جابير هاليلويا منفسيو اتوام تسجدوا له بحق إن منفسيو تسجدوا له اتهاز تسجدوا له ساعات كحجة حواتي كم زبل عدل سلزهابنا أملاخ سمو خنصوع كنا مسجنو كن بارخو كن سجد أب كدمي بحق إن بمنفسن إذا خابك جابير أملاخناي إذا خاب قويتاناي كبري بكالله يبارك كالله كم زبل جزء سلزهاب كاني كم زبل ساعات سلزهاب كاني أبوي يبارك كالله أملاخ يعبيه كالله كبري هاللويا أملاخنا إجزابير بتدسوا بتزر كبولو جزء هاللويا كبرنا أملاخ يقول دليوه قربا خلون تصوع ويلو أملاخ يمسجن إجزابير كابتن فاسنا على قرباي نسوا قرباي بحكي ننجركم قرباي نقدايكم قرباي نحطكم قرباي حواتي أملاخنا بمثلات عندي مثلات عند مزن أملاخ يكونن بمقنع عندي مقنع عند زمزن أملاخ يكونن نسلو علاوي دلايو يزجبر نمنتاي كم زجيرك إلو زي حتة أملاخ نخلو زمرمر بحدا كوا زي مرمر أملاخ كبرنا أملاخ يكون تمسجن بلو يمسجنك كله تمسجن يبارك كله بلو يعبك كله بلو هاليلويا نا أملاخنا نتمنفس زخونا أملاخنا بمنفس بحق إننا نسجد له نخيل هاليلويا يملك كله يبارك كله يعبي كله هاليلويا تمسجن يسوع لا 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 لوجو شارا أبو تمسجن أبو تبارك أبو العلبل نمسجنك كله يبارك كله كاب نجاري وتسيله كاب قداي وتسيله أبوي عبيتك خزنتو إذا عينت عدل سيد وهابكو إذا جزاز سيد وهابكو أبو تمسكن هاليلويا كبرنا أملاخ يخون كبرنا قوي تايخون سكنك جابير أملاخنا دوبات لبي أصفحيو نبلو دوبات لبي أصفحيو يا عبيت أنت يلج اللي جابير مسكن يا عبيت لما أنا أملاخ إسرائيل برجس أنت تباركني دوباتيكا أنت تفشح علي يدكون مساي أنت تخون كيش إنك دم خاب كفو كم زدحن أنت تجبرني إلو لمنو أملاخ كا اتزلمونو جبرلو أبو بحق إجابير مسكن حواتي دوبات لبي أصفحيو بلو بقى دوبات لبي أصفحيو كم مريم أبدوكو أجرخا خوينا خمهار كم لديا استبهال نقول أب لبي كعقرو نلبي أصفحيو دوبات لبي أصفح بلو إجابير مسكن أبوي بحق مالتي كوينة بكرمي خاخ سجد مالتي كوينة بكرمي خاخ مالالس أبو دوبات لبي أصفح لي دوبات لبي أصفح لي هاليلويا دوبات لبي أصفح لي إجابير زدليون تاي قبل لبنا نسوى مسواتي مالتنا خوينا نسوى مسوات مسجانا إزدل إجابير أبوي لبي أصفح لي لبي أصفحيو أملاخي لبي أصفح لي هاليلويا أملاخنا إجابير نسخة هذا أملاخيها نسخة سلطون أملاخيها أملاخي نتزبها للنقل قبل بيك عقرو نتزنجر النقل قبل بيك عقرو جابير قويتا سراوي تابو نلبي أصفح لي دوبات لبي أصفح هاليلويا كبرنا أملاخيخون يسوع كريستوس قويتاي
ናብ ዝፋን ጸጋ ብሙሉእ ልብና ክንቀርብ ይግባአና ኣሕዋተይ ናብ ዝፋን ጸጉ ብሙሉእ ልብና ሃሌሉያ ኣብ ዕብራውያን ከምኡ ዝብል ጽሑፍ ንረክብ ስለዚ ምሕረት ምእንቲ ክንቅበል ብግዜ ጸበባውን ረድኤትና ዝኾን ጸጋ ክንረክብ ብትብዓት ናብ ዝፋን ጸጋ نقرب إلى أملاخ مسكن هاليلويا هاليلويا أبو يس هاليلويا قويتين أملاخين هاليلويا بتبعت أب كريم يخن مالالس بتبعت أب كريم يموت أخ كالنا بتسقوخ دقفنا هاليلويا أبوي لبي أصفحيو لبي أصفح لي أبو تزبها لنا زبله كله سمعت راح يكون كس جبارق الكون أبو رد أني دقفني سب كاب جزار سو أحيلني حواتي جابير مسكن يسوع كريستوس قويتاي سب كاب جزار سو أحيلني منفسك جابير زحيل حواتي منفسك جابير تزيردي وسب جزار سو أحيلني أبو رد أني تصلي أبو دقفني تصلي أملاخي جابير لبي أصفحيه لبي أصفح لي هاليلويا يس كبرنا أملاخي يقول داويتي أمزمور 50 حدا إنكم إلى صبرون قد كنت منفس إلو إجابير مسكن صبر لبي قد كنت منفس حبني له إجابير أملاخنا مسوات مسجانا يزدلي كاب لبنا نسوه أب كرميو كاب لبنا نسوه مسوات يدلي هاليلويا هاليلويا Oh, hallelujah, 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 hallelujah. Oh, hallelujah, እግዚአብሔር አቦይ وأملاخ اللي بفتر لي طلوع منفس كاوش تحدث منفس كاون تحدثني بتببني منفس دقفني أملاخ مسواتي به أبلك مسوات حرار تبغوني مسواتي أملاخ كبر من أملا صبور صبور قد قطن لبي أي تنعقوني خا مسوات مسجانا أي بصبرون قد قطن منفس أبكرمي النقربو مسجانا أبكرمي النقربو مسوات مسجانا جنا يبوغوي أبوي هاليلويا بحق إجابير مسكن نابتق عند نجر هاليلويا نابتق أورا نجر إجابير أملاخنا تمسكن يكون إجابير أملاخنا منفسي إتهم تسجدوا له خا بحق بمنفسي يوم تسجدوا له إتاز تسجدوا له ساعات كحجة هاليلويا أبوي يا مسكنك كله خلوا معتي يبارك كله خلوا معتي كبرنا أملاخ يكون يسوع كريستوس قويتاي سك أملاخنا تمسكن يكون حجة منفس إجابير ندراشنا خو قواتاترو منفس إجابير نلبنا خو قواتاترو نأيراتنا خو قواتاترو كابو زخونة ملأختي كن قبل هاليلويا سمياتنا يكفت لنا نصلي أبوي سمياتنا يكفت منفس هاليلويا سميات بمنفسه يتصري سميات بمنفسه يتصري أبوي كفوت دقة كفوت سميات أبوخت بنا نصلي علينا ويتهين أملاخين زبها لنا قال كله قبل بنا حدر زستزر قال كله قبل بنا 263 كفري ويتهين أملاخين سمياتنا كله آيراتنا كله قد قواتاترو نعاق عليفنا نبكالونا نجرنا كله تحالفو نعاق عليفنا نبكالونا ويتهين أملاخين منفس كيجزأ منفس كان دراشنا يقواتر منفس كا نزي عدراش يقواتر نفس وقفنا يقواتر أبو يختحلفنا نتصلي علينا كترد أننا نتصلي علينا أملاخ إجابير كابخات زي كوينو أبو سب كاب جزار سو عبرتعن أبو كترد أننا يتصلي عليه كتبارخنا نتصلي عليه
ክድግፈና ጽልያለሁ ሃሌሉያ ኣብ ዝተፈላልየ ኩነታት ዘለኹም ኣሕዋተይ መንፈስ ኣምላኽ ሃሌሉያ ጸውዕዎ መንፈስ ኣምላኽ ጸውዕዎ ሎሚ ደልየካ ኣለኹ በኣይ ሕለፍ ግዲ ይኹን ካብኣይ ክትሓልፍ በልዎ ብዝተፈላልየ ኩነታት ዘለኹም ኣብዚ ኣብ ቤተ ክርስቲያን ዘለኹም ብዝተፈላልየ ሶሻል ሚድያ እትከታተሉ ይሕዋት እግዚአብሔር ንሱ እሙንዩ ተጸዊዑ ዝመጽእ ኣምላኽ መንፈስካ ይደሊ ኣለኹ ሎሚ ማዓንቲ ዘጸናንዕ መንፈስካ ሎሚ ዝምህር መንፈስካ ሎሚ ዘበርትዕ መንፈስካ ሎሚ ዝፍውስ መንፈስካ ይደሊ ኣለኹ በልዎ ክብርና ኣምላኽ ይኹን ኢየሱስ ክርስቶስ ጎይታይ ንሱ ተጸዊዑ ዝመጽእ ኣምላኽ ንሱ ጀንትል እዩ ሃሌሉያ ይጽዋዓካ ኣለኹ በልዎ ኣብ ኩነታትኩም ጣልቃ ከኣቱ ዓድሞ ጣልቃ ኣቶ በልዎ ኣብ ነገረይ ጣልቃ ኣቶ ኣብ ጉዳይ ጣልቃ ኣቶ ተለኒ ኢኻ ደልየካ በልዎ እግዚአብሔር ይመስገን ሃሌሉያ ሃሌሉያ ሰማያት በመንፈሱ ይጸሪ ሰማያት በመንፈሱ ይጸሪ ሰማያት በመንፈሱ ይጸሪ ክብርን ጎይታ ይኹን ሃሌሉያ እስከ አምላኽ ተመስገነ ይኹን እስከ አየራትና በመንፈሱ ይጽረ ዝቃወመና ዘበለ ሁሉ ናይ ጸልማት ኃይሊ የእምሮ ድሰረቅ ሁሉ ናይ ጸልማት ኃይሊ በኢየሱስ ክርስቶስ ስም ተአስረ ይኹን ሐሳባት ድሰረቅ ሁሉ በሽም ኢየሱስ ተአስረ ይኹን በጎይታ በኢየሱስ ክርስቶስ ስም ይተአሰር አዳራሽና ግና በደሙ ይጽረ አቦ ኣብ ከባቢና አጽራሐዊ አውሽጥና ንጉስ ክብር ኾንካ ክትግለጽ ንዕድመካ ኣለና ክፉ አሰራርሓ ናይ ጸልማት ናይ ጠንቆላ መንፈስ ናይ ዛር መንፈስ በኢየሱስ ክርስቶስ ስም ይተአሰር ክፉ ናይ ዓጠንቲ ክፉ ናይ አውሊያይ መንፈስ በሽም ኢየሱስ ይተአሰር አምላኽ እግዚአብሔር እስኻ ግና ከይተኸልከልካ ተመላለስ መንፈስ ቅዱስ ከይተኸልከልካ ተመላለስ ክብር ንበካለና አምላኽና እግዚአብሔር አቦይ አድራሽና ወንኖ በደም ካን ቀጥሮ ለና አድራሽና በደም ካን ቀጥሮ ለና ልብና በደም ካን ቀጥሮ ለና ሁነታትና ሁሉ በኢየሱስ ክርስቶስ ስም ዝቃወም ዘበለ ሁሉ ኣብ ጥልቅዝ ምከር ዘበለ ሁሉ ኣብ ጸልማት ምከር ምኽሪ ሁሉ ናብ ዝቤት ዝውርወር ዘበለ ፍላጻ ሁሉ በሽም ኢየሱስ ክርስቶስ ዘይጠቅም ይሁን በኢየሱስ ክርስቶስ ስም ይተአሰር በሽም ኢየሱስ ይተአሰር እግዚአብሔር አምላኬ መንፈስካ ግና ከይተኸልከለ ይመላለስ ከይተኸልከለ ይመላለስ እንሆን ልብ ነፍስ ወከፍ ክትኩሕኩሕ ጽልያለሁ ንልብ ነፍስ ወከፍ ክትኩሕኩሕ ጽልያለሁ አቦዬ ከም ዘልየና ክትረዳና ይጽልያለሁ አቦዬ ቃሉ ሊኹ ፈወሶም ካብ ጉድጓዶም ከአናገፎም አቦዬ ጥልቀት ጉድጓድና ተፈላለየ ንስኻ ግና ካብ ኩሉ ክትውጽእ ትኽእል አምላኽ ኢኻ አቦዬ ሕሙማት ክፍወሱ ድኑሳት ክድንሱ ተስፋ ዝቆረጡ ተስፋኦም ክሕደስ ጎይታይን አምላኸ ዝደኸሙ ክሕይሉ መንፈስ ቅዱስ በኃይል ተመላለስ አቦ ግዛ ምለኽ ንስኻ ሰዓትና ጊዜና ሁሉ ንዓኻ ንበካለና አምላኸ ሃሌሉያ እግዚአብሔር ተመስገነ ይሁን ሃሌሉያ ኢየሱስ ክርስቶስ ጎይታይ አምላኽና ሕያዊ እስከ እግዚአብሔር ይመስገን ሃሌሉያ ምለኽ ንስኻ ተቆጻጽር ንስኻ ግዛ ንስኻ እግዚአብሔር ሕለፍ በደራሽና ሕለፍ ብልብና አቦ በኢየሱስ ክርስቶስ ስም ንዕድመካለና እሕዋቴ ኣብ ዝተፈላልየ ኩነታት ዘለኹም ሕጂ ክቡር ዝኾነ ዕድመ ይዕድመኩም ኣለኹ ካብ ጥፋት ዘናግፍ ጎይታ ኢየሱስ እዩ ካብ ድኻም ዘናግፍ ጎይታ ኢየሱስ እዩ ካብ ዝተፈላልየ ዓይነት ወልፍታት ዘናግፍ ጎይታ ኢየሱስ እዩ ንጎይታ ኢየሱስ ክርስቶስ ናብ ልብኹም ክትዕድሞ ይዕድመኩም ኣለኹ ሎሚ እታ መዓልቲ ምድሓን ሕጂያ እታ መዓልቲ ምድሓን ሕጂያ ከይተሓልፈኩም ከይተምልጠኩም ዓድሞ ናብ ልብኹም ነገርኩም ንዑ ሃብዎ ጉዳይኩም ንዑ ሃብዎ እቲ ካብ ኩሉ ኣእምሮ ዝበልጥ ሰላም አምላኽ ድማ ንልብኹም እና ሓሳብኩምን ክቆጻጸሮ ክሕሉ እንታን ንኢየሱስ ክርስቶስ ክትዕድሞ ይጽልይ ኣለኹ ንኢየሱስ ክርስቶስ ክትዕድሞ ይዕድመኩም ኣለኹ ለማዓንቲ እስኻ ጎይታ ይኩን አምላኽ ይኩን መድሕነ ይኩን ክትብሎ ተዓዲሙ ዝመጽእ አምላኽ አቦ በኢየሱስ ክርስቶስ ስም ጽልይ ኣለኹ ኣብ ዝተፈላልየ ኩነታት ዘለዉ ኣብ ዝተፈላልየ ኩነታት ህይወት ዘለዉ እግዚአብሔር አቦ በኢየሱስ ክርስቶስ ስም ጽልይ ኣለኹ አቦዬ ካብ ዘለዎ ጎዳጉድ ክተናግፎም ብዝተፈላልየ ማእሰርቲ ተኣሲሮም ዘለዉ ኣሕዋተይ ካብ ዘለዎ ክተናግፎም ብሽም ኢየሱስ ጽልይ ኣለኹ አቦ ክተበርትዖም ጽልይ ኣለኹ አቦ ክተተንስኦም ጽልይ ኣለኹ ተዓጽዮም እንታይና ንገብሮ ዝብል ዘለዉ ሞት ካብ ናይ መጨረሻ ኣማራጽ ገይሮም ሒዞሞ ዘለዉ ኣሕዋት አቦ በኢየሱስ ክርስቶስ ስም ጽልይ ኣለኹ ሻሎም ክኾነሎም ጽልይ ኣለኹ ሰላም ክኾነሎም ጽልይ ዕረፍቲ ክኾነሎም ጽልይ ካብዛ ኣሰሮም ማእሰርቲ ምምላጥ ክኾነሎም ጽልይ ኣለኹ እግዚአብሔር አቦ ይፈትሑ ምምላጥ ይኾነሎም ለማዓንቲ ጎይታ ክትረድኦም ጽልይ ኣለኹ ከተሕይሎም ክትብርትዖም ጽልይ ኣለኹ
እግዚአብሔር አምላኬ ስለ ሁሉ ነገር ክብር በካለሁ የመስግነካለሁ ሃሌሉያ كم يحضركم قاعد بدحانن بسلامنا بيت እግዚአብሔር መጻሁም الله مسكن اتي ناب حبرت ወዱ ጸዋዓና በወይታና ኢየሱስ ክርስቶስ እሙኒዩ እሙን ስለዝኾነ ይናብ ዘለና ነዚ መዓልቲ ዝክንሪኦ ንሱ ኃይሊ ጉልበት ጣና ይብና الله مسكن መዛምራን ጎይታ ይባርክኩም ከምቲ ኩሉ ጊዜ ንገብሮ መጀመሪያ ጊዜ አማከልና ምሳና ተሓብሩ ዝመጻእኩም ንምልክት ኢድኩም ከተርእኒ የሕዋትን አሓትን ተልዮም መጀመሪያ ጊዜ አጆም ከነላለየኩም ይናለይልና ንምልክት ኢድኩም ከተርእኒ ኦኬ ሃራይ ብድሕሪት ሓንትረሎ ካልእኸ አምላክ መስከን ካብ ዘለኽዮም ሞኽትንሲ ስምክን ካበይ ከም ዝመጻኽን ክትላለይና وحزيت كابس مرة أبز خون قاي سمعني بايذوي سوم عمبر كم يجرنا هنا نقبله أملاهم مسكن قا بدحن مزاكي عشر سورات كباقي نمو سمكي تليفون كمليك نعن هابين أملاهم مسكن إبنيزر نايم سرت فوسي بتكريستيان تبعيلنا نسمه كمزي وترو سنبت كم زنايلهم معنتي كاب ساعة شعتن أكشال كاب 10 فران جميرو ساعة حدا ناي صلوت ناي عملوخو ناي كلام الله جزء لنا حمص كل جزء ناي تمرت ناي صلوت جزء لنا كل جزء هنا تقولنا عن دق ماينا تزرع توم جزء زلنا متينا نسألي ناي جزء بيهر نجار تسألي خايز ركب انتايزي سب حيل مستقبل شعب مسيخا مكفال زي كونسي مسيخا حيل أملاخ من الله يتبغي ها سلازي توم جزء زلنا توم جزء زي بلناون جزء عند عدقنا every حاموس كاب ساعة حاموشك ساعة شوعته نايك آلن نايت مرت جزء آلنا عربون كل جزء عرب كلاتنا نخلينا كاب ساعة شومون تجميرك ساعة فرقليتي ناي صلوت ناي كلام الله جزء لنا سلازا أو ماتيكم كتكافلوا نعدمكم مالتي أملاهم مسكن لو ما عندهم قلعة زركب لنا قلعة زوف لنا قويتا يسوس انتايلو له هتصانات ناباي يمتو سلازي دامد هاني حاونا مس بعلت بيتو سامري كنعدمو مينا نابزي نيسا ودوم ناب قويتا كنا ركوبينا كنا وفيوينا باستر نبزح قد ما كانوا كتقلي لهم مدح دايرات سبحان الله እግዚአብሔር ይመስገን እሺ እግዚአብሔር ይመስገን አነ ደስ ሐቀን ዘሎት አይመስልኩም እንዳመዳስክ እንደይቆለት አለሁም ይለ ሁሉ ጊዜ ዝሐስብ ነይረ ማለት ገገይሸ ከመጽ ከሎ ከባርኹ ጸንሕነ ስለዝነሩ ሕጂ አምላኽ ይመስገን ባለይ ይባርኹ ኣለኹ ማለት ሕፃን መበልክ እንደይዚ መዳሃዊ ራባይ ብዙሓት አይኮን አኔ ብዙሓት መስለን ነይሩ ማለት እዩ ካባይሳይ ሓለፉን እግዚአብሔር ይመስገን ኢየሱስ ጎይታ አሜን መጽሐፍ ቅዱስ ከዛርብ ከሎ አብ መዝሙር 128 ከም ዝብልና እግዚአብሔር ቃል አለው ንእግዚአብሔር ዝፈርህ በመንገዱ ዝመላለስ ሰብ ዘበለስ ሰብ ብፁዕ አሜን እዩ አዳውካ ክትበልዒኻሞ ብፁዕ ኢኻ ደሓንውን ክትረክብ ኢኻ ሰበይትኻ ውሽጥ ቤትካ ከም ፍራይት ወይኒ ክትከውን ውልድካ ኣብ ዙርያ ማዕድኻ ከም ተኽሊ ኣውሊዕ ክኾኑ እዮም እነሆን እግዚአብሔር ዝፈርህ ሰብ ከምዚሉ ክባረኽ እዩ እግዚአብሔር ካብ ጽዮን ክባረኸካ ኩለን መዓልታት ህይወትካ ሰናይ ኢየሩሳሌም ክትሪኢኻ ደቅደቅኻውን ክትሪኢኻ ሰላም ኣብ ልዕሊ እስራኤል ይኹን ይብለና አምላኽ ይመስገን አሜን በውሉድ ዝባረኽ እግዚአብሔር አሜን ውሉድ ዝህብ መን እዩ
እግዚአብሔር ይጥዕና ስለዘለካ ጉልበት ስለዘለካ ጥራይ ተገብሮ ነገር አይኮነን እግዚአብሔር ታይገብራለሁ ማለት ማህፀን ከፍታሎ እግዚአብሔር ዘር خداله እግዚአብሔር እንታይ ይገብር ውሉድ ይህብ ማለት ያምላክ ይመስገን ሃሌሉያ ኢየሱስ ጎይታይ ስለዚህ አምላክ ይመስገን እንዳሐውናኻ ከምዚ ስለተባረኹ ደስ ይብለና ማለት እንዳሐውና ኢንጂነር መድሃኔ ለእግዚአብሔር ይመስገን እስኪ ዘህፃን ክንባረኹ ኢና አሜን መጽሐፍ ቅዱስ እንታይ ዝብል ጎይታና ኢየሱስ ክርስቶስ ህፃናት ናባይ ይምጹ حدقوم أي تخلكوا إلى أملاك مسكن يسوع قويتاي لذين إحنا كم أمنت وانجيل كم وانجيلوان أبي تخرجانات أمنتي مالتي أملاك مسكن نقول بحث عن النتو أين تأمنينا جناح أملاك مسكن تاين قبر ماتيو نبت من زخنا قويتا نمعقبه نوفي أملاك مسكن نبت من زخنا قويتا خنا معقبه خلنا خا نصدروها حدران هب حدران أم حلالف وهبات أملاك يمو نيجي بهير وهبات يمو تاي قبرو تخناخينكم تاين قبر مالتيو حدري نهب أمين هذا ما أعتقد إساء من تولني بعلو نقولي صعب والسينا اللي خيلو خمسة حلفة التصامون ديو أم دكنا بعلهم والسينهم ستمغ مالتي أملاح مسكن نقولي صعب والسينا يلو هذا ما أعتقد تهجبريو كتمغ مالتي من دحر إمناتي تسعب تمكت ماي مالتي أبير مسكن لذي نقول حقوسكم عند أمرهاني حواتي الزنا حقوساتنا دسيلنا أملاح مسكن اسكي قواي أملاح تسئلنا كن بارو خوينا እግዚአብሔር ይባርክ ሃሌሉያ ነዚ ህፃን ናብ ጎይታ ከና ማዕቆበይና ንስድራ መድሃኒ ሓወይ ከአን ክን ባርኮ ቢና አምላክ እንጽልየሎም ኢና እግዚአብሔር መስገን እግዚአብሔር ኃይል ይኽቦም እግዚአብሔር ጸጋ ይኽቦም እንጀራን ዝብላዕን ስለዝሃቦ ንቤት ትምህርት ስለሰደዎ ጥራይ እኹል አይኮነን ብፍርሃት አምላክ በመንገድ ጎይታ ክዕብዮ ክኽእሉ እንጽልየሎም ኢና እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ክርስቶስ ዝሕፃን ዚ ይባረክ መዓልታት ህይወቱ ኩሉ ይባረክ ኢየሱስ ክርስቶስ ሰናይ ይርኤ መዓልታቱ ምንዋሕ ዕድሚኡ ይኹነሉ ኢየሱስ ክርስቶስ ምእታው ምውፅን በአኻ ኾነሉ ካብ ንእስነቱ ክፈልጠካ ንዓኻ ናባኻ ነማዕቅበለና ብሽም ኢየሱስ ክርስቶስ ብጥዕና ክሕሎ ካብ መንበስበስ ክሳብ ከብዲ እግሩ ብደም ኢየሱስ ክርስቶስ ንሽፍኖለና ዝኾነ ይኹን ናይ ጸልማት ነገር ኣብኡ ከይስልጥን ኢየሱስ ክርስቶስ ስም ናባኻ ነማዕቅበለና አባ بدم يسوع كريستوس نقطر لنا بدم يسوع كريستوس نحلو لنا نو صدر بيت حواتي كابشم يسوع كريستوس اتصلي الله እግዚአብሔር تدقف أملاك نسخة حيلي تخون بقعد تخون نسخة طبعا أبز قولهم طبعا تب نسخة هذا كوا طبعا أنت قولله نتخيل استحفر بلكس زب أملاك يلهم منه هو هبون تبع الصحيف الله እግዚአብሔር أبو جلس لذي يقول لهم تمسكن نزحت أنزل معباي እግዚአብሔር أبو قبل اليوم تسقى سلسنبرة تمسكن لتنرى نمسكنا كلنا እግዚአብሔር إنه متهاو موصام زبله خلص خاصلة قواطر يا بيه بزخدوا زبله من قدي خاصلة مرحوم زي قاقيلا الريت من قد خاصلة مرحوم نمسكنا كلنا دم يسوع كريستوس بيتهم زلهم زبله كله بارخنا يوم تهم قالوا تحصنون بزمخنا حصان زي بارخنا يوم بكريستوس يسوم بروخات يوم آمين تباركوا كم زجرهم قالاتي أب حزب ينبرو أنا أخباري خيلو እግዚአብሔር أملاح እግዚአብሔር مسنا خوي باري كله آمين እግዚአብሔር መስገን አው خلخون اب ቃል እግዚአብሔር ክሰግሬ ኢየሱስ ጎይታ አሜን አሜን ደخሰማ ኢየሱስ ክርስቶስ ወድያው አምላክ እዩ አሜን ንሱ አምልኾካ ይውሕዶ ንሱ አምልኾካ እንታይ ሆነ ይሓጽሮ ግናኸ ካል ንገብሮ ነገር ስለዚየለ ታንኸላ ነቀርብ ማለት አሜን ታንኸላ دس لنا نوفي تان خلامات يا أملاح مسجن تفتحنا نعو كاب استسبره لب تسكين كنت صلينا جميع المسجن هاللويا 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 يسوع كريستوس ودي يا الله نبحنا زنا استجاهك نبحنا لك قويتا شكا يباركون له بكريستوس يسوع ياوس أحوالي زاد الفردي خبل من نقبل فريدكم سنين بزحات ممهران أيتكم كلنا بزح نجار مسلمين مو حلوة هبال زي سعد تلون سنزل لو سبق للجوب ذكروا بوع سوايو إنه أفراش من خلالنا لغة نقبل لهم أملونا نزل لو سبقون بويا النقرع إنه مرحب لما هذه عبيت من السنشي بقول له فاس إن الكبار أطفال مرحيل اليوم
بنش توسخانين أنا كم لما لسان نشت أكلها بعد نقدر تمكح نو نشت حول لعمي دور زيتان لسان حاوية على كل عليه إنسان عوافن لما مزبل الإنسان بحرن ببحر السب يجزأ تجزيون على الله جناخن اللسانسي حادث أبوكاخ جزاء أي تخالون مسا زي تعرف أكيد تقتل حنزز ملأت إياه باقيرنا نقويتان نبون نمر باقيرنا نتوم بمثل أملاخ تفترو سبات نرقم كاف حد أفس مرقان مرقم كوص أي جبانيو يوص عواتي إذا خمسة خون أي جبانيو ويس إلادو خاب حنتي عين ما يتعمن مريرن ما يتفلفليا أتو محواتي بلس دو فرا أولع كتفري كالايو ويس تخلي وينس فرا بلس كومو خي تعيلاج أو تعم ماي كتفلفل أي كالانيو أما أكلكم لبامن أستو على المنيو نسو سنة يا كايدو بلوهاتن بتن غيرو جبرو يرئي يبلنا يا بيري مسكن يسوس قوي تامن هاللويا نصلينا يس ما أخلكم ده لبامن أستوعلن منيلو نسو بسنة كايدو بلوهات ببجرو جبرو يرئي هاللويا يسوس قوي تايم لو ما خاصك يا بيري مسكن كزارة بنا يس في جتاتنا زبالة كله خندل يس وط زبالة ملك زخل أنا زبالة خلو لما عند خاصك خجر قفلنا جابير هبكرم يخن قربنا هاللويا يسوع كريستوس وده يا أملاخ أيو أو قويتها هبكرم يخن قرب لنا نايك قال كابرهان دلنا مخفات قال كيبره نقرتات كاتبه بيهب صحفي موك جابير أبو بيسوع كريستوس ياوشم نايك قال كمخفات يخون بقرنت هبكرم قال كان قرب لنا بقرنت هبكرم يخ مسئلان لنا أبا بيسوع كريستوس ياوشم نايك قال كابرهان كتراخبنا سؤالنا زبل خلو ختبارخ بيسوع كريستوس سم يا برب إلنا خنوت دايك الناس قويتها نو حللنا خنوت سمو بوخا نغرميت كن سقم كن كل ساختر أنا بش يسوع كريستوس أصلي على أبا قال كا مستياتيو بس مستيات كرنا بس وقف رأسنا خن رأيك ترى أنا بش يسوع كريستوس أصلي على حدا كاه نقص فترته زري مخاميل تخيد عند حد قال له خينسو عشاء الكهلخة لازم زيابير كم لبامات كم استوعلتي تتبلنا خنسمع مو أو خا أبجبري خنركب كترد أنا لمي يصلي على بكريستوس يسوع سم إنه بمستوعل بتواب بفقري من كريستوس يسوع آمين هاللويا يسوع قوي تايو آمين لما أنتي من البات هاللويا دبلايك سبكوكم نيجن مود أتا هاللويا أختم لكم نحممكم على ثيام الله مسكن آمين ثلاثة أبير بارخ بزعبة ألوتاوي الوا لسانن حيلاني نخري ألوتاوي الوا لسانن حيلان مثلا عبد بهال سبعي he was a man of action ناي جبري ناي سرح ناي عيو سبينير ناي أف سبعي نبرن ملاخ مسجن أبتي كسل سمو يعقوب بهال سبعي مالتيو يعقوب تسعد يتباهلي تفلت نيرو تاي مالتيو أكايدو تن زبلن تن زاربن تن سبكن تايز جبرن مالتيو بجبري زريان زنبرلن عين السبعي يونيرو أسواي خاني بصحفاته بزح جزء challenges جبرنا جبراو نجار نداتو كوره أبتي practical Christian life ما تابت جبراو ناي كريستنا جعزو أو عند أتوتايز جبرنا ما تيخل جزء ببزح من قد نهوتنا خقرت زخل مول دخ جبر زخل مثل ودي يسوع كريستوس كمسل زخل نجارات يم حلال فلناي مالتي أمين يسوع قويتاي ثلاثي أكلاتنا حنتي نيشتو أكل كم زلنا صحفي نجرنا له أزيان إشتايلوا جناخه بعبي نجار تمكح عبيت نجار لعلت بلا عبيت نجارات ندال علت هاي تقبر مالتيو تزارب عبي نجار تملالس
أواكلاتنا زيا نستي كنسا مالت سلذي it boasts of great things بلنا مالت بعبي نجار نعبي نجار تمكحتي يرأي نشتو كنسا علم عمزايلوا that's a world by itself مالت نساس بعلا سدا علم نحسبها زاقزفت علمنا مالت زاقزفت علمنا خماني بمخنيات تكنولوجي بمخنيات تي Ministry of Communication قال سي زيان تخوين الله إن إن شاء الله ندبلنا سازيا عبايا كنا خنزا ليش جاي لسان تايب لالو علم عمزايا علم بعلم ملوجين ناي من تاي علمي عايز بلا زلوا ناي عمزا علمي بزح نجار الله بزح نجار بزح عمز الله بزح أبيز الله بقى بزح عنوات تمس يايب لنا الله إيش سخن السنة بزلوا أكلاتنا تركسو واو نبزل أكلاتنا تقبريا تركسو يا لذا حال زي أتي ولا سايكولوجيست كزارة بخلو تايم زول مسيلكم لسان سي مستي بزلوا ناي أكلاتنا وهايوتات ويكلاي تسرعات من قصاص سرعات عدات ناهيوت مسون تاي دخونتها كونكشن على الوايبلو مصحف قدس كا بلصور نغرنا حدا نغار خالو نسخان تايو لسان مس من تاي لبلوا مس لبي كونكشن علوا ስለዚህ ንብዘሎ አካላታይ ትገብራ ተርክሰያ ንጥፋት ታቢላ ንዕንወ ታቢላ ናብሰለለ ነገር እንታይ ትገብራ ትድርኽያ ንሽተይ ክነሳ በመዘወር ንብረት ተንድዶ sets on fire the course of our life ብሎ نتي نبابرا نجرسي نعو أمن تايت أتو أبحوي تعتوه بلنا له تلذي ناين نسان ترى قليل أيكونن مالش بجهنمون زندتها أبتناي amplified كزارب كله ignited by hell بلنا كلاي influenced by hell بس يقول تايت خونتها تصلوا عند حدا نتنزاربو دين مرز خوينا سئلنا زمصلنا عند حدا ندرغو حون سدو خوينا سي دا مالتيو اهل ويس تقبلالو مالتي امنتنينا نحنا خطلوني اخم يس ابا امنتينا بزح عنوات بزح ديستراكشن رزلنا مالتي ابدي امنت زي نريو عنوات ابا امنتي نرينا ابلسان مالتيو تاي سلازو خونايو يبلنا له تصحف نغرنا له unless you decide to choose what to say say it and تقبلك خليو خقبلك يخليو خقبلك خليو ب تاي تخونت يالوا بجهنمون زندلت إياه is ignited by hell جهنا يبلو بو تاي تخونت يا زندل سلازي أملاخ مسكن نتي النزاربو انت هاي قرنا إننا نحس مالتيو random لي يكونن مت الليل نا يكونن نزارب that's why يعقوب كزارب كله سي نسمع انت هيكون له تايدا هونكم كستاي سلت بليا تدونغي زلهم المزراب مش مزراب دونغاي سلت بليا المزراب تدونغي زلهم حراي قصلو بتخاله نقال املاح كنت تزاربو دحن ስለዚህ መጽሐፍ ቅዱስ ነገርና ከሎ ንምስማዕ ቆልጥፋት ንምዝራብና ደንጎይቲ ኩነይዝ ብለና ማለት አምላህ ይመስገን we better listen twice before once speak once ማለት አገናዚብና ታይኮን ይኸውን ከመይ ይኸውን ይልና ታንገበር ከንሐስባ እዚያ ገዳሲ ማለት አምላህ ይመስገን ስለዚህ መጸልና እንድሕር ንዛረብ ኮይና ዝሃበና እንድሕር ንዛረብ ኮይና ሲ ብሲኦል استقبأ ويكلاه بسيول تلوز عين الزرباون أبي هوتنا يخون أبي هوت بزقتنا عنا وزخنا نجر كنا مت إن خير سزخنا أنت هنقبر اللي ناي مالتيو أنتي نزارب كن مرز كل ناي مالتيو تلازي أب كداي بيتروس كزارب كله بزعبازة عمل كيتو خب أكشوالي خب مزمور داوود معرف 34 كعسر تخلص عسر تلبل عسر 4 لنا تصحف كويم تيو بيتروس عين تجزابير نبصاد عن ينزريا أزانون نبصلتهم ين قد تجزابير جنانتهم جبرت كي يتصاررهم يميلو يا يتالي هند الله حج خزارباي إذا هيوت كفتو ده يتجبر إذا هيوت كفتو صبات مع التات كآخر يزدلي لسانو كفو كنافرون تنقل كي زاربا يخلكل كاب كي يزبل سناي كا يكبر سلام يدليا يسعب باون يبل املاح مسكن سلازي نسلام كندليا برسو نغبراينا قدامي اب نايبعل ناومي كونسرت نيرونا بيت تمرتي
ሰላም ትሰዓብያ ሰላም እንታይ ትገብርያ ትሰዓብያ ትተሓዝያ እንዳበሉ ይዝምርና ለም በጣም ደስ ብል መዝሙር ዝምርና ለም አቤት ትምት ማለት አምላህ ይመስገን ስለዚህ እንታይ ይኹል ደለ እቲ ህይወት ክፈቱ ጽባዓት መዓልታት ከአኽር እዘሊ ኩሉ ሰብ ነዚን ይደልየ ይብል አይኮነ እንዴ ይደልየ እወ ማሲ አነስ በቃ ሚዝረብል ዝኾነ ላይፍ በቃ ደስ ይብል ጭንቀትን ጸባን ዘለዎ ዓይነት ናብራ ክነብር ይደልየ ዝብል ሰብ የለን ግናኸ ክመርጾ ዘለዎ ግን ይነግረና ኣሎ ጽሑፍ ማለት እዩ ህይወት ክፈቱ ጽባዓት መዓልታት ከአኽር እዘልሲ ልሳኑ ካብ ክፉ ከናፍሩን ተንኮል ከይዛረባ ይኸልክል ኪነው እቲ ዘረባስ እንታይ ኣሎ ኸ ተንኮል ኣሎ ክፍኣት ኣሎ ብዙሕ ጉርሒ ኣሎ ብዙሕ ሽርሒ ኣሎ ብዙሕ ነገራት ኣሎ ማለት ስለዚ ነዚ ነገራት እዚታ ክትገብር ኣለካ እዩ ዝብል ዘሎ ትዛረቦ ነገር ክትመርጽ ኣለካ ንምንታይ ምሳሌ 18:21 ክትዛረብ ከሎ ከምዚ ይብለና ማለት እዩ መቱን ህይወትን ኣብ ስልጣን መልሓስ እዩ አሜን ሞትን ህይወትን ሲ ኣብ ምንታይ እዩ ዘሎ ብለና ኣሎ ኣብ ስልጣን መልሓስ እዩ እቲ ዘፍቅራኻ ፍርያ ክበልዕ እዩ ስለዚ ሞትን ህይወትን ኣብ ስልጣን መልሓስ እዩ እንድሕዳ ኢልና ናትካ ብፅሖት ወይ ከላይ ናትካ ዕድሎት ወይ ከላይ ናትካ ዕጫ እቲ ናትካ ፅሑፍቶ እንታይ እዩ ደስኒ ብዙሕ ቃላት ገይረ ክገልጾ ኣይደኖ ደስኒ ዝገልጾ እንድሕዳ ኣብ ምንታይ እዩ ዝምርኮስ ብለና ኣሎ ኣብቲ ናትካ ልሳን ይምርኮስ እዩ ብለና ኣሎ ሞትን ህይወትን ኣብ ስልጣን መልሓስ እዩ ዘሎ እንፈርዮ ፍሬ ነውጾ እንገብሮ ዘበለ ኩሉ ብምንታይ ሬስትሪክትድ እዩ ብልሳንና እንታይ ኮይኑ ዝብለና ዘሎ ዝተደረተ እዩ ሬስትሪክትድ እዩ ስለዚ ኣምላኽ መስገን ጽቡቕ መዓልታት ክርኢ ዘሊ መን ይብለና ኣሎ ጴጥሮስ ካብ ዳዊት ተማሂሩ ማለት እዩ ኣምላኽ መስገን ንሕድሕድ ጽቡቕ መዓልታት ክርኢ እንደለ ኮይና ህይወት ንፈቱ እንድሕዳ ኮይና ምክንያቱ ናይ ህይወት ፈልፋሊ ካብ ልቢ ዘሎ ልቢ ኣፍን ምትሓሓዝ ኣለዎም ናይ ምልኣት ልቢ ብኣፍ ድወፅእ ክንመፆ ኢና ንሱ ማለት እዩ ኣምላኽ ይመስገን ህይወት ዝፈቱ ጽቡቕቲ መዓልታት ከዓ ክርኢ ዘሊ እንድሕዳ ኣሎ ኮይኑ ግና ንሱ ልሳኑ ከመይ ገይሩ ሃንድል ክገብር ከም ዘለዎ ፅሑፍ ይነግረና ኣሎ ማለት እዩ ስለዚ እቲ ንነብሮ ናይ ህይወት ደረጃ ናይ ህይወት ዓይነት እቲ ንነብሮ ህይወት ሲ ብምንታይ እዩ ዝምእኸል ማለት እዩ ብምንታይ እዩ ዝወር ወይ ከላይ ዝድረኽ ብቃላትና ዝተደረኸ እዩ ብልሳን ዝተደረኸ እዩ ስለዝኾነ ይኸኣኒ እንድሕዳ ምልስ ኢልና ርኢና ብዙሓት ሓዳራት ማለት እዩ ኣብቲ ኣምላኽ ዝረኣየሎም ከይበፅሑ ከለዉ እንታይ ክኾኑ ከለዉ ንርኢና ኢና ተበቲኖም እዮም ብዙሓት ሓዳራት እንታይ እቲ ምክንያት ቀንዲ ምክንያት እንድሕዳ ኢልኩምኒ ኣብኡ ህይወት ዝዛረብ በረኸት ዝዛረብ ብእወንታዊ ነታ ልሳንስ ብእዋንታዊ ምሻሎ እወንታዊ ማለት ፖዚቲቭ ብዝኾነ መንገዲ ሓናፅር ዝኾነ ደታብዕ ዝኾነ መንገዲ ክትቆምላ ስለ ዘይከኣሉ ማለት እዩ ሓይሎም ተፀንቂቑ ንህይወቶም ኣብ ብዙሕ ጥፍኣት ኣምፅዮማ ማለት እዩ ስለዚ we have to know ከመይ ጌርና ንልሳንና ክንጥቀመላ ኣፍና ዘይብፃይና ክትከውን ፅቡቅ ኣይኮን ኣንፃር ረብሓና ኣንፃር ህይወት ኣንፃር እቲ እንደልዮ ፅቡቅ ነገር ክትዛረብ ፅቡቅ ኣይኮነን ማለት እዩ ምክንያቱ ፀኒሕና ነቲ ዘረእናዮ ነቲ ተዛረብናዮ እንታይ ስለ ንገብሮ ስለናዓፅዶ ግና ኣብ ቤት ዘለና እውን ኣብቲ ናይ ሓዳር ማእስር ዘለና እውን ንብዙሕ ማዕበላት ቤትና ከፊትና ከይንህሉ ብባህልና ከመይ ኣሎ ቃላትና ከመይ ጌርና እንጥቀመሎም ኣዚና ክንጥንቀቕ ኣዝያ ኣገዳሲ ማለት እዩ ምክንያቱ እንድሕር ደኣ በጋብ ተደይ ተጠቂምካ ኣሎ ልሳንካ እንድሕር ደኣ ደየበልካ ሎ እታ ገዛ ቅርፂ ዘይብላ መልክዕ ዘይብላ ፅቡቕ ዝኾነ ኣቃውማ ዘይብላ እትኸውን ማለት እዩ ንፋስ ቁርብ ንፋስ እንድሕር ደኣ ሃሪሟ ንክትወድቕ ዝቐረበት ዓይነት ደሳሳ ቤት ድዮም ድሎ ኣምሓርኛ ወይ ከላይ ከምዚ ኣጉዶ ዳ ይረኣኹምን እንትኾኑ መብዛሕትኩም እምበር ኣብ ሃገረ ሰባት ከይድኩም እዚ ግድግዳ ግድግዳ እንድሕር ደኣ ሪኢኹሞ ዕድመ እንዳወሰኺ ከይድ ከሎ ከምዚኣ ትብል ክትወድቕ ትደሊ ማለት እዩ ስለዚ ንዑ እውን ህይወት ክንዘርኣሉ ከልየና እዩ ማለት እዩ
ቃላትና በገባብ መጥቀም ህይወት በመዝራብ አምላክ መስገን በረከት በመዝራብ ጽቡቅ ዝኾነ ተፈታው ዘበለ ረዚን ዘበለ ገለ ንእዶ ተኮይኑ ገለ ጽቡቅ ወረ ተኮይኑ ገለ ለውሃት ተኮይኑ ገለ ድንጋጽን ለውሃት እንዳበለ ይነግረና መጽሐፍ ቅዱስ ማለት አምላክ መስገን በኸም መንገዲ ኢና እንታ ክንገብረ ንኽእል ማለት እዩ ንኣባይስና ፈውሲ ክንህበን ንኽእል በዚ ነገር እዚ እንተ ብሂደት እንተ ብብዙሕ ኩላትና እንታ ክገብር የለና ማለት እዩ ክንሰርሕ የለና እዩ አሜን حق ديو حق تبلو أنا إيدي ألعب الله لذي أبير مسكن قال እግዚአብሔር ይዛረበልናል له እንደገና ናብ ውሉድ ምስንመጽ ብዙሓት ውሉድ እዮም አይደንቲቲኦም ሉዝ ገይሮም ማለት እዩ ኣብ ማእኸል ሕብረተሰብ ኣብ ማእኸል መዛንኦም ርእሶም ኣድኒኖም ዝኸዱ እንታይ ኮይሎም እንድሕዳ ኢልኩምኒ ካብ ቤቶም ኣብታ ዛዕበይላ ኣብታ ፍቕርን ኣኽብሮትን ክሰንቁላ ዝግብኦም ኣብታ ክሕቆፍላ ከማሙቕላ ዝግብኦም ቤትሲ ሓንቲ መዓልቲ ትኸውን እውን ናይ ምትባዕ ቃላት ስለ ዘይሰምዑ ዝበዝሕ ዘይትረብሕ ዘይትጠቅም ብላሽ ካብኡ ሓሊፉ እውን ከርስስ ማለት እዩ መርገም ስለ ዝሰም ማለት እዩ ኣሕዋተይ I really encourage you ሓደ ፋሚሊ ይፈልጥ ጎረቤትና ነይሮም ደም ማጉሲዕኻ ሞት ደም ትተሓለብ ሓፍተ ቦኻ ገለ ዝብል ቃላት ክሰምዖ ከለኹ ኣይወስ ብጣዕሚ ሾክ ዝኸውን ነይረ ኢቨንቹዋሊ ብዛዕባ እቲ ሰብ ክሓትት ከለኹ ኣይፈለጥካኒ ካብ ዘራራት እንተሰዊ ኢሎምኒ ኣይወስ ሾክድ ማለት እዩ ስለዚ ኣብ ደቅና እንታይ ንዛረብ ኣብ ደቅና እንታይ ንብል ኣዝዩ ኣገዳሲ እዩ ስለዚ ኣይ ዘይረብሑ ዘይጠቕሙ ዘየብሉ ኣብ ደገ ውፅእ ኢሎም ክደግምሎም ከለዉ ኣብ ደገ ዝበልዎም ኣብ ቤት መፅኦም ኣፈር ክንገብረሎም ከለና ንሕና እወ ኣይትረብሕኒ ኢኻ ክትብሎም ከለኻ እንታይ ኢሉ ዝሓስብ ሰብ ኣይረብሕኒ ኣይጠቅምኒ ቦታ የብለይን እንዳበለ ዳውን እንዳኾነ ይኸይድ ማለት እዩ ስለዚ ምንም አይደንቲቲ ዘይብሎም መንነት ዘይብሎም ዓይነት ሰባት ኮይኖም ኮምፕሮማይዘርስ ምሳሎ ርእሰ ምትሓት ዘጥቅዖም ኣዝዮም ድሁላት ዓይነት ውሉድ ክኾኑ ክንገብሮም ዝከኣል እዩ እቲ ፀርፍታት ናይ ወለዲ ሕሰቦ ኣብ ዓድና ዘሎ ማለት እዩ አይ ቲንክ ኣብ ዝውፅእ ምስ በልና ቁርብ ኣመሓይሽና ንኸውን ግን ስቲል ብዙሕ ስራሕ ዘድልየና ይመስለኒ እቲ ድሁላት ገለ ዝብል ቃላሲ ቀሊል ቃላት ኣይኮነን ሶ we want to move ካብኡሲ ውፅእ ክንብል ከልየና እዩ ካብኡ ሙቭ ክንገብር ካብኡ ክንገድፎ ጥራይ ኣይኮንኩን ዝብል ዘለኹ ግን ምላኽ መስገን ኤነርጂ ዝህብ ትኽእሎ ኢኻ ትገብሮ ኢኻ መኻ መን ኣሎ ጅግና ኢኻ ኣንበሳ ኢኻ ኣሜን ምትባዕ ኢንካሬጅ ምግባር ኣዝያ ኣገዳሲ ማለት እዩ ኣምላኽ ይመስገን እዚ ሕጂ እውን ከምኡ ክንገብር መፅሓፍ ቅዱስ ይነግረና ማለት እዩ ኣምላኽ መስገን መፅሓፍ ልሳና ብእወንታዊ ካብ ቤትና ጀሚርና ኣብ ገዛና ጀሚርና ማለት እዩ ኣምላኽ ይመስገን ብሃናፅብ ዝኾነ መንገዲ ክንጥቀመላ ኣብ ቆሎሴ ክዛረብ ከሎ 3:21 ክዛረብ ከሎሲ ከምዚ ዝብል ቃል ንብቦ ሞር ብዙሕ ትርጉም ስለ ዝሃበኒ እቲ ናይ ኣምፕሊፋይድ ከምብበልኩም እየ ማለት እዩ ፅቡቅ ገይሩ ነቲ ሓሳብ ስለ ዘብርሆ ብሽም የሱስ ከምብበ ኣቱም ኣቦታት ሕሊኖም ከይዓርብ ነቶም ውሉድኩም ኣይተኾርይዎም እንታይ ከይከውን ሕሊኖም ከይዓርብ ከይዓርብ እንታይ ማለት እዩ በቃ ርእሶም ዘድነኑ ሰባት ከይኮኑ ትብዓት ዘይብሎም ኣብ ቅድሚ ሰባት ሞጎስ ኣለና ኢሎም ዘይሓስቡ ሰባት መታን ከይኮኑሲ እንታይ ኣይትግበርዎም ኣይተኾርይዎም ኣብዚ ኣይተኾርይዎም እያ ትብል ዘላ ኣብቲ ናይ እንግሊዝኛ ሞር ስለ ትገልፅ ናብኡ ከይደ ማለት እዩ ፋዘርስ ኖት ፕሮቮክ ምግባርን ምኹራይን ቆልዓ ይኹሪ እዩ ወላ ፅቡቅ እንዳገበርካ ኣሎ ከለካ ይኹሪ ግን ፕሮቮክ ዝገብሩ ቃላት ግን ኣለው ንኹራ ዘላዓሉ ንሰብ እንታይ ዝገብሮ ርእሱ ዘድንንዎ ዓይነት ዘረባት ቃላታት ኣለው ኢሪቴት ኢልዎ do not provoke or irritate or fret your children ዳይ ዝኾነ ማለት provocation እንታይ መስልኩም ሓንቲ ግዜ ይኮንካ ፕሮቮክ ትገብር እንታይ ትገብር ቦምባር ትገብር ማለት እዩ ቃላት ኣብ ልዕሊ ቃላት ትሰድድ ከለካ እንታይ ትገብሮ ዘለካ ንቁጥዐ ንኹራ ወይ ከላይ ሕልኖም ንኸዓርብ ሳይ ትገብረላ ፕሮቮክ ትገብሮም ተላዓሎም መጽሓፍ ቅዱስ ንፍቕሪ ሰናይ ግብር ንምንቃሕ ኣብና ሓደና ነሰብል ኢልና ፕሮቮክ ንግበርና ንፍቕሪ ሰናይ ግብርን ኢልና ኣሎ ኣምላኽ መስገን
deliberately نفقرن سناي قبرن ساخت قبرن تخليها ختلا عالم كتليها أمونغها functional كم زعيا كم سرحة خت قبرن تخليها بنصاروها نصل إيه خاخت قصة أصوات تخليها صلي قصة أصوات بلنا يمسح كورس لذي ندقهم بلنا ندقناها not provoke or irritate or fret your children do not be hard on them or harass them بلنا أبكنف كزارب كله lest they become discouraged and sullen and morose angry and gloomy عينت قالات زي مالتيو كل جزء قطع السماء كل جزء مش الله moody عين السبات مع خرو مع يحجوسوا زي تفلتوا عينت قلعت كي يكونوا مثلا بقطع عند هاي تقولهم هاي provoke هاي تقولهم نقطع and feel inferior and frustrated that's the final result مالتيو لازم نحدا ديت أرم كان نحدا زي positive energy نحدا دي همنا مالتي finally inferior كوينهم frustrated كون سبات نجارات فوكس يبلهم نجارات هاندل قبرو نجارات كقانعو نجارات كجلوف ونقرميت كبصحو ده يبلهم بقى عقمي يبلهم بخنياتو easily يوم تايدو خانو frustrated خانو challenge كسوغرو زخول عين السبات هاي كونن يوم inferior كأخونو eventually Joy is saying that ስለዚህ መንፈሶም ከይስበሩ መንፈሶም ከይድቆስ ታንገብረሌና ማቲው ኩል ጊዜ ኢንካሬጅ ማለት አይተቆጽይ ኮንኩን ብለለሁ በንጻሩኻ ገለ ወለድኻ አለው እንተ ጠብ ተቢለሞም ዝሞት ኮይኖም ስምዖን ቆልዑት I don't like that ቆልዓ እሽነት ተቋሪንዎ አለሞ እንታይ ትገብረሉ ኢሉ አይትገብሩ አንዲ ኸምሳ እንታይ አይትፍለየሉ ኢሉ እስከበልዋ ንወደይ ክብድል ከሎ ብሸቦጥ قصعي እግዚአብሔር ብሸቦጥ ይቀጽዕ አምላኽ መስገን ዘፍቅረና አምላኽ አሜን ንሕና ኸ ንውሉድና እንታይ ንገብሮም ኢና ስለነፍቅሮም ንቀጽዖም ኢና ንድቦም ኢና አምላኽ መስገን ግን ስቲል ብፍቅሪ ዕላማ ናይ መቅጽዖም እና ነገርና በደሎም እና ነገርና አብሶም እና ነገርና እዚ ስለዝገምካ መኻ ስለደይ ሰማዕኺ ሎም ማዓንቲ ከምዛ ዓይነት መቅጽዓት ክትቅጽዕ ኢኻ ኢልና ክንቀጽዖም ከለና እንታይ ይገብሮምኒ ዳውን አይገብሮምኒ አይተዓሹ ኣብ ርእስኩም ክድይቡ አይትሕደግዎ ስለዚ አምላኽ መስገን ኩሉ በገባብ ኣዝዩ ኣገዳሲ እዩ ሞትን ህይወትን ኣብ ስልጣን መልሓስ እዩ ስለዚ ደስቲኒ ናይ ደቅና ይኹን ደስቲኒ ናይ ቤትና ባዕልናይና ሰት ንገብሮ ማለት እዩ ናይ መወዳእታት ብፅሖትና ትዕጫና ኢልናዮ ዘለና እቲ አምላኽ ዝረአየልና ነገር እንዳሕዳ ክንበጽሕ ኮይና አምላኽ መስገን ንልሳን ናስ በገባብ ክንጥቀመላ ኣዝዩ ኣገዳሲ እዩ ድሕሪቱ ካልኣይ ክፋል ናይታ ቨርስ እንድሕና እቲ ዘፍቅራ ከዓ ፍርያ ክበልዕ እዩ ስለዚ ፍርያ ኢና ንበልዕ ፍረት ዝበልናዮ ነገር እንታይ ንገብር ኢና ንበልዕ ብካልእ ኣዘራርባ ኣይትታለሉ ሰብ ነቲ ዝዘርኦ ንዑት ሃገብሮ እዩ ክዓጽዶ ኢልና ኣሎ ኣብ ገላትያ ምዕራፍ 6 ክዛረብ ከሎ ማለት ስለዚ ሰብ ነቲ ዘርኦ ስለዚ ዓጽዶ እንታይ ክትገብር ኢኻ ፍርያ ክትበልዕ ኢኻ እንታይ ኢኻ ክትበልዕ ትደሊ ዘለኻ መርዚ ዋላስ ጽቡቕ ነገር ዝቐትል መርዚ ኢሉ ኣሎ ልሳን ማለት እዩ መርዚ ሰቲኻ ኢንስታንትሊ ትመውት ትኸውን ግን ስሎውሊ ዝቐትል መርዚ ኣሎ መልሓስ ማለት እዩ ቀስ በቀስ እንታይ ዝገብር ሳይለንት ኪለር ዝኾነ ሓይሊ ኣሎ ኣብ ልሳን ስለዚ እዚ እውን ክንጥቀመሉ ይግባአና ማለት እዩ እንድሕር ኢና እዚ ሰብ ደቂ እስራኤል ሲ ካብ ግብፂ ምስ ወፁ ሓደ ግዜ ኢያሱ ናይ እግዚአብሔር ሙሴት ናይ እግዚአብሔር ሰባት ልኢኹ ነይሩ ነታ ሃገር ናብ ቃዴስ ባርኒዓ ሰባት ልኢኹ ማለት እዩ ነታ ምድሪ ክስልዋ ኣብ ዘሆልቅ ኣለና ዘሆልቅ ምዕራፍ 13 14 እቲ ታሪክ ከይድና ክነንብቦ ንኽእል ኢና ማለት እዩ እግዚአብሔር ይመስገን ዘሆልቅ 13 14 ገጽና ክንከይድና እሞ እግዚአብሔር ይመስገን ኢየሱስ ጎይታ አሜን ኦኬ እቲ 14 ከይድና ከነንብብ ኢና ኣብ ኩሎም ደቂ እስራኤል ካብ ክልተ ጀሚሮኹም ቤ ክልተ ስጋ 14 14 ኩሎም ደቂ እስራኤል ድማ ኣብ ሙሴን
أب آرونن أجرمرمو بزلوا تأخيبا خا بلم أب مدري جبسي خموتنا ويس أب برخازي خموتنا من مهابنا ريبو انتهي تلا تخون يوم مسيلكم بمسواز يوم كاب كالاس بارني عم مسلا أخوم كيدوم نتا مدرسة اليوم እግዚአብሔር ተስፋ ሂቦም ነሪው እግዚአብሔር ቃል ተዛሪቦም ነሪው ግናኸ አይ አመኖነት እግዚአብሔር ዘሃቦም ተስፋ ምክንያቱ እንድሕዳ ነቲ እግዚአብሔር ዘሃበካ ተስፋ አሚን ካዮ ኩነታት አየጀት ጆካኒ አይሰንብደካኒ ኩነታት አይገብረካኒ ኦቨርዌልም አይ ወሕጠካኒ ልዕሊኻ ይሐልፍኒ ማለት አምላኽ መስገን ገደብ አለዎ ንኩነታት ለዞም ሳሲያቶም ግን ክሪኡ ክኸዱ ከለውሲ ባዶ እም ከይዶም ተስፋታት አምላኽ ሒዞም አይኮኑን ከይዶም ተስፋ አምላኽ አሚኖም አይኮኑን ከይዶም ተአባይታ ዘሎ ጽበጥ ዝረአ ነገር ክሪኦም ከይዶም ዝራእይዎም ነገር እንድሕዳር ነይሩ ኸኣኒ እቲ ኣብ ምድሪ ዝነበረ በረኸታት ልክ ሓምቲ እግዚኣብሔር ተዛረቦም ግና ከኣው ደቂ ዓና ነይሮም ማለት እዩ ዑርዳት ከተማታት ሪኦም ደቂ ዓና ሪኦም ማለት እዩ ሰረገላታት ሓፂር ብዙሕ ነገራት ሪኦም ሰንቢዶም ተመሊሶም ካብዚኣቶም ግን ቶም ክልተ ጽቡቕ ዝኾነ ጸብጻብ ጽቡቕ ዝኾነ ኣካውንት ከቕርቡ ከለዉ ቶም 10 ግን ኣብ እግዚኣብሔር ከዓልዉ ከለዉ ንርኢ ማለት እዩ ክንዲ ከምቲ እግዚኣብሔር ዝረኣየሎም ዝዛረቡ ከምቲ ዝረኣይዎ ጥራይ ደይኮነሲ ከምቲ ናቶም ኣቲቲዩድ ተዛሪቦም ማለት እዩ ምክንያቱ ዝረኣይዎ እንታይ እዩ ደቂ ዓና ገጀፍቲ ፍሩያት ንርእሶም ተረኣይዋ ከማንበጣ ኣይኮነ እንዲ ሕልፍ ኢሎም ካብኡ ግን ኣቲቲዶም ኣብኡ ሪኦማ ማለት እዩ ኣብ ቅድሚ ዓይንትና ከምኡ ነበርና ኣብ ቅድሚ ዓይንቶም ከዓ ከምኡ ኢና ኢሉ ብዓይንቶም ገይሮም ሪኦምሲ ንሶምስ ኣንበጣ ኢሎም ሓስቡና ኢሎም ሓሲቦም ማለት እዩ ስለዚ ኪነው እቲ ዘበልዎ እዮም ድሕሪኡ ምስ መፁ ኣብ ልዕሊ እግዚኣብሔር ከግረምርሙን እዚ ዓይነት ዘረባን ክዛረቡ ከለዉ ንሪኦም ማለት እዩ ኣብኡ እንድሕዳር ኢና ኢያሱን ካሌብን ግን ካልእ መንፈስ ስለ ዝነበሮምሲ ንኣምላኽ ከም ዘተኣመንዎ ምላኽ መስገን ንኽእል ኢና ንወርሳ ኢና ከም ዝበሉ ኣብኡ ንርኢ እግዚኣብሔር መስገን ድሕሪኡ ኣብቲ 22 ኩሎም እቶም ክብረይን ኣብ ግብፅን ኣብ በረኻን ዝገበርክዎ ተኣምራትን ዝረኣዩ ሰባት ድሮ 10 ሰዕ ፈተኑኒ ቃለ ከዓ ኣይሰምዑን ነታ ነቦታትኩም ዝመሓል ኩሎም ምድሪ ከዓ ኣይርእይዋን ካብቶም ዝነዓቑን እውን ሓደ እኳ ኣይክሪኣንዮ ክብል ከሎ ንርኢ ትሕቲ ኢልና 26 እግዚኣብሔር ድማ ንሙሴን ንኣሮንን ከምዚ ኢሉ ተዛረቦም እዚ ዘጉረምርመለይ ሕሱም ኣኼባ እዚ ክሳዕ መዓዝ ክፀሮ እየ ዓብይ ሕቶ እዩ እንታይ ዝኸውን ዘጉረምርመለይ ባይ ዘ ወይ ኮምፕሌንስ ንሰይጣን ምስጋና እዩ ፕሬይዝስ ንእግዚኣብሔር ፕሬይዝ ከም ንገብሮ ማለት እዩ ኣምላኽ መስገን ኮምፕሌን ክንገብር ከለና ሓንታ ኢና ንገብር ዘለና መሲልኩም ንሰይጣን ኢና ኦፈሪንግ እናቐርብ ማለት እዩ ስለዚ ምጉርምራም ብፍላይ ምጉርምራም ክሳብ መዓዝ ክፀረ እየ እቲ ደቂ እስራኤል ዘጉረምርምለይ ምጉርምራም ሰሚዐ ኣለኹ በሎም ከዓ ኣነ ህያው እየ ከምቲ ኣብ እዝነይ ተዛረብኩሞ ከምኡ ክገብረኩም እየ ይብል እግዚኣብሔር እቲ ኣቱም ዘጉረምረምኩለይ ኩላትኩም እተቆፀርኩም ከምቲ ኩሉ ቁፅርኩም ካብ ወዲ 20 ዓመት ንላዕሊ ሬሳኹም ኣብዚ በረኻ እዚ ክወድቕ እዩ ናብታ ኣብኣ ከናብረኩም ኢደይ ዘለዓልኩላ ምድሪ ብጀካ ካሌብ ወዲ የፋኔን ኢያሱ ወዲ ነዌን ነስኻትኩም ኣይተኣትዋን ነቶም ምርኮ ክኾኑ እዮም ዝበልኩሞም ደቅኹም ግና ከእትዎም እየ ነታ ዝነዓቕኩማ ምድሪ ክፈልጥዋ እዮም ንስኻትኩም ግና ሬሳኹም ኣብዚ በረኻ እዚ ክወድቕ እዩ ክብሎም ከሎ ንርኢ ኢማጂን ቁጥሪ 28 እንደላይ ንግበረላ በሎም ከዓ ኣነ ህያው እየ እግዚአብሔር ህያው ያሜን ተዛረቦ ታይገብር ኢት ካምስ ቱ ፓስ ይፈጸም ያምላኽ መስገን ስለዚ ከምቲ ኣብ እዝነይ እተዛረብኩሞ ስለዚ እንታይ ንዛረብ ክንመርፅ ዘለና እዚ ልክዕ ደሊኹም ኣብ በረኻ ምድረ በረኻ ጠፊና ኢልኩም እወ ኣራይ ክገብረልኩም እየ ፀገም የለን ማሕተም ገይሩሉ እግዚአብሔር ማለት እዩ ምክንያቱ መፅሓፍ ቅዱስ ክነግረና ከሎ ሞትን ህይወትን ኣብ ስልጣን መልሓስ ዘፍቅራኻ ፍርያ ክበልዓ ይብለና ስለዚ ፍርዮም እዮም ዝውዕሉ ዘለዉ ከምቲ ኣብ እዝነይ ተዛረብኩሞ ከምኡ ክገብረልኩም እየ ይብል እግዚኣብሔር ክብሎም እንከሎ ንርኢ ስለዚ ጀካ ካሌብን ጀካ ኢያሱን ናብታ ተስፋ ዝተዋህበሎም ምድሪ ከይኣተው ክተርፉ ከለዉ ንሪኦም ማለት እዮም ምድሪ በዳ እዚ ሎም መዓንቲ ተስፋታትና ከይወረስና ምድሪ በዳ ከይንተርፍ እግዚኣብሔር ይዛረበና ትዘፍቅራ እንታይ ገብራ እዩ ፍርያ ይበልዕ እዩ ለዛ ኣምላኽ መስገን
كل جزء لبنا نحلو خنكون لساننا خنحلو خنكون مصحف قدس ينغرنا لمتاينا لبنا خنحلو ذلينا لسان لبن تالو متصار لهم اف ملات لبي يتزارب يلنا له مصحف قدس امين اف انت يتزارب ملات لبي يتزارب كونكشن አለው لبي كو ተለካሰብ ናይ ልቡ መግለጽ ናይ ልቡ ሪፍሌክሽን ታይም በአፉ ይዘው ጽባፍ ይዘፍስሶ ማለት ስለዚህ ልብኻ አምላኽ ይዝሪዮ አምላኽ ግን እንታይ ይብላሉ ካብቃሉ አፍ ከመልአት ልቢ እዩ ይብለና ስለዚህ በአፍና ዝወጽሲ መንነትና ጽቡ ገሪ ይነግሪ ማለት እዩ ጥዕናና ይነግሪ ጥዑያ ዲና ሕሙማት باي ذا واي بتي ميديكال ساينس نرسو كل جزء قالعت يخون ولا حكمنا خد كلها حقله تام دلها الحاسكا أو صايو بلخ من حاخد كاو صايو بلخ بدحريو قدامي كم تي diagnosis حدا means of diagnosis وكلا نزلك أجمعت مفلت استقام نسي من حاسكا أو صايو بلخ أما الحاسكا زري ونجار الله ما تي وش تقاض الله رسني دي وش تقاض الله نجارات دي تاي قبره أما الحاسكا يريو ስለዚህ እንደ حدا መልሐስካ ዘይ ብጽይትኻ ሆይና ውሽጥኻ ውን ጽቡቕ ነገር የለን ማለት እዩ አፍ ከመልአት ልቢ ይዛረብ ሞ ትሕያዋይ ሰብ ካብ ጽቡቕ መዝገብ ልቡ ጽቡቕ የውፅ አሜን እቲ ክፉእ ድማ ካብ ትኽፉእ መዝገብ ልቡ ክፉእ ይዘውፅ ሉቃስ 6:45 ኣቱም ውሉዳት ማን ኢሎም ወይተና ኢየሱስ ክርስቶስ አፍ ከመልአት ልቢ ይዛረብ ሞ ክፉኣት ክነስኹም ከመይ ጌርኩም ጽቡቕ ምዝራብ كتكلو ماتيوس 12:34 كملوا سيناز كفات كنسخم تحت قبرت كالكم نيو صبو كتقبرو اي كالكم يجيب لنا انا جنا بزربخا خات صدق بزربخا ونيخا تخنن مو سب زاربو زبل زي تقم كل قال معالتي فردي صبصاب كبليمو بلوكم الله هذه it's not only بزعبا مزران معصادن طرايدا كايكونن مالتي حلف زبلي خا حلف زبلي صباح نغوت هتقبر ليخا اب قرم املاح صبصاب كتقربو ليخا صبصاب كتبو ليخا قال حسوت قال قال يكون ابزي تطعم الله زلو قال void ويكلاي كنتو زخنه تحستو زيبلو idle words داي كانتو زي يخلو زرباتات بادوش تكون زرباتات رؤسهم نعم كي ترفسات والله ما صبصاب كتبلو ميخايز بلنا داس واينها وازا فزازا عينت بزح انت هنقبر زي بلنا مالتيو اوتات هيمرس مخان صبوي جن اوازا اب قلدي اب قلقلي غيزي خام حلافكا ينغرنا له تصحف صباح نغوت هتقبرو ليخا صبصاب كتبو ليخا منياتو نسو نبزلو مزور نبرت هاي قبريو نسو سلا زازورو ماتي تبقلدي الكات زارون صباح نغو قد اكاس لدخل لذي صبصاب نبول لينا بلنا له كنتنقا يقبعنا كاو حلف يلو اتي اللسان ناي مزرع ناي معصادي لنا يلنا عندنا ها صبصاب كنبول له كاو حلف يلو خاني ناي بصحنا انا ملك هاي صحاب قدس كزارب كله كلته عبيتي ناي بصحنا ملكعي انبيرنا له تقدميت تا قداميت تا بزح غزي لكم الله ناي بصحنا ملكعي سب بصحيت بلو صقوديو بفقريخ بتا املاخاوي تخنت فقري كمي ينبرالو نعا خمي ابي هوتو تسرحلا نعا كفلت نعا ابي هوتو اكسرسايز قبر ما عرخ ندي يقادل الله سب انتي ريزي بصحني يرينا افيسون 3:17 سقاب 17 كانوا بوصبو يتصحف امين هاللويا يسوع قويت امين اللهم دو يس يا بير مسكين كم زبل قال لنا 17 كبا 14 ولا جميلكم به من تزين ابتاب سماياتنا امدرن زلو كل ولدات كاوس ما ابوي بركه يمبركه خالخو بمنفسه ابتنا وش تسب حيلي بمنفسه تبرتعو كم تحب تخبروا خباكم اصلي علخو كريستوس ابلبكم بامنات من تحضر افقري سور سريدكم انت سريدكم بس كلهم قدسان مكفحون منوحون معماقون قمهتون انتاي مخان مستوعل كتكلو امو نتاني فلتر حلف تبلا فقر كريستوس كتفلطوا كسا
ኩሉ ምልአት ኣምላኽ ክትመልኡ እጽልየልኩም ኣለኹ ኢሉ ኣምላኽ ይመስገን ስለዚ ናብቲ ምልአት ኣምላኽ እናኣትወሉ ናብቲ ማቹሪቲ ናብቲ ብፅሕና ገጽና ንስጉመሉ መንገዲ ናይ ፍቕሪ መንገዲ ካልእ መንገዲ የለን ኦኬ ሰባት ብመጠንቲ ዝዓበይዎ ብመጠንቲ ዓቢና ኢሎም ዝሓሰብዎ ብፍቕሪ እንድሕዳ ዘይዓብይ ኣለዉ ኮይኖም ጌጋ ዓይነት ዕብየት እዩ ማለት እዩ ጌጋ ዓይነት ዕብየት እዩ ምናልባት ሜቢ እንታይ ዘይብሉ ዕብየት እዩ ሱር ዘይብሉ ሓደ መዓልቲ ንፋስ መፅዩ ሃዶሽ ዘብሎ ዘውድቆ ወይ ከላይ መሰረት ዘይብሉ ማለት እዩ መሰረት ዘይብሉ ቤት እንታይ ዝኸውን ኢልዎ ወይተ ናይ ኢየሱስ ክርስቶስ ንፋስ ክመፅእ ከሎ ውሒት ክመፅእ ከሎ ይወድቕ ኣወዳድቆ ዘሰኪሕ ይኸውን ዋ ከምዚ ዲ ነይሩ ትብል ማለት እዩ ሱር ዘይብሉ ገረብ እንታይ ዝኸውን ቁርብ ፀፍዒ ዘለዎ ማይ ክመፅእ ከሎ ጉንብው ኢሉ ይፀንሐካ ስለዚ ፍቕሪ ሱር ዘይሰደድ ሰብ ከዓ ንዕኡ ይመስል ማለት እዩ ንግዚኡ ነገራት ክትሪእየሉ ትኽእል ኢኻ ግን ኣዋድቑ ዝኸፈ ይኸውን እቲ ካልኣይ ከዓ እንታይ እዩ ሆፕ ፕሬዲክት ጌርኩም ክትሉ እንታይ ምግባር እዩ ልሳንካ እንታይ ምግባር ቴም ምግባር ልሳንካ ምግታእ ወይ ከላይ ብቓል ዘይስሕት ሰብ እንድሕር ኣሎ ኮይኑ እሱ እንታይ ኢልዎ ኩለንትንኡ ክለጉም ኩላትና ብዙሕ ነገር ዝስሕት ኢና እሞ ሓደ እኳ ብቓል ዘይስሕት እንተሎ ንሱ ንብዘሎ ስጉእ ክለጉም ዝከኣሎ ብቑዕ ሰብኣይ እዩ ኢሉ ኣምላኽ መስገን ኣሜን መጽሓፍ ቅዱስ ክነግረና ከሎ ዋላ ምሳሌ ክዛረብ ከሎሲ ካብቲ ንከተማ ዝቋፀርሲ እቲ መንፈሱ ዝገትእ ሰብኣይ ይበልጽ ብለና ስለዚ እንድሕዳ ርእስኻ ዘይትገትእ እንድሕዳ ኮንካ ልሳንካ ዘይትገትእ ርእስኻ ትገትእ ምዃንካን ዘይምዃንካን መፈተኒ ተኣሲድ ቴስት እንታይ መሲልኩም ልሳንካ ክትገትእ ትኽእል ኢኻ ማለት እዩ ሓሪቕካ እውን ቦርደር ኣይትሓልፍን ኢኻ ሰብ ፕሮቮክ ጌርካ እውን እንታይ ትገብርኒ ኢኻ ማለት እዩ ተቆጢዕካ እውን እንታይ ክትሓልፍ የብልካን መስመር ክትሓልፍ የብልካን መስመር ድሕዳ ሓሊፍካ ፕሮቮክ ጌርኒ ኖ ዩ ካኖት ኮንትሮል ሳምዋን ካባኻ ወፃኢ ዝኾነ ሰብ ታክትገብሮ ይትኽእልኒ ኢኻ መሲልኩም ቋፀሮ ኣይትኽእልኒ ኢኻ ዩ ካን ኦንሊ ኮንትሮል ዩርሰልፍ ርእስኻ ጥራይኻ ክትገትእ ክትቋፀር ትኽእል ኦኬ ኣቮይድ ክንገብር ቆልዑት ኮይና ንቕየር ሓደ ግዜ ቆልዓ እዩ ምስ ዕንጨቲ ተላትዩ ምስ እንታይ ይብለካ ዕንጨቲ ሃሪምኒ ይብለካ ማለት እዩ ሕና ከዓ ፑፍ ከዓ ንብሎ መይሽና ከዓ ኣፈርም ንገብረሉ ማለት እዩ ነቲ ዕንጨቲ ምንም ዘይገበረ ዕንጨቲ ንጥብጥቦ we are acting like a child ብኸምኡ ኢና እኮ ኣክት ንገብር ዘለና ሓላፍነት ክንወስድ ክንክእል ኣለና ምስ ወፀት ታክስታይሲ ፕሮቮክድ ኮይነ ገለመለ ደይኮነሲ ስሒተ ተጋጊ ርእስኻ እንታይ ትገብራ ቻሌንጅ ትገብራ ካልኣይ መዓልቲ ከይትድገም ካልኣይ መዓልቲ ከይትኸውን እንታይ ትገብራ ማለት እዩ ርእስኻ ሓላፍነት ተሸክማ this is my mistake openly ማለት እዩ admit ትገብር ኣሳጢዕኻ ርእስኻ እንታይ ትገብራ ሕሊፍካ expose ትገብራ ድሕሪታ ክትገብር እያ መሲልኩም ዝኾነ ነገር ክመፅእ ከሎ ከም ጠቕልሚ ሕጂ ሓላፍነት ድወሰድክ ሕጂ እውን ክትወስዲ ኢኻ ትብላ ዘለኻ ማለት እዩ ሶ ርእስኻ እንዳገታእኻ ክትከይድ ይኽእለካ ስለዚ ቃላትና ኩሉ ግዜ ብመንፊት ተሓልፉ ክኾኑሎም ምስ ገፈሎም ምስ ሓሰሮም ምስ ገሎም ኣይኮንና ንስዶ እንታይ ንገብሮም እያ ፊልተር ንገብሮ ኢና እንታይ ይብለኩም ነይረ ምስ ብገሃነም እንታይ ዝኾነት እያ ዝነደደት እያ ካብ ገሃነም ኢግኒሽን ኣለዋ ደቀፃፅል ነገር ኣለዋ ካብ ገሃነም ስለዚ እንታይ ክትገብር ፊልተር ኢኻ ትገብሮ ኩሉ ግዜ ማለት እዩ ፊልተር እንዳገበርካ እንዳፃረኻ ብመንፊት እንዳሕለፍካ ኢኻ ትዛረብ ዳዊት ንርእሱ ክዛረብ ከሎ ኣብ መዝሙር ዳዊት 141 ጎይታዬ ንኣፈይ ቀፊር ግበረሉ ደገ ናፍረይ ከዓ ሓሉ ኢሉ ኣሜን ሕጂ ግና መንፈስ ቅዱስ መፅኡ እንታይ ገይሩ መስልኩም ቀዳመይቲ ዝገበራ ነገር ተነይሩ መንፈስ ቅዱስ መፅኡ እንታይ ገይሩ መንፈስ ቅዱስ ምስ ተጠመቕኩም እንታይ ኢኹም ኮንኩም መንፈስ ቅዱስ ከም ዝሃቦም ከዓ ብሓድሽ ልሳን ክዛረቡ ጀመሩ ዳት the sign that the Holy Spirit wants to control us ንዓና ኮንትሮል ቋፀረና ከምዚ ደሊ ምልክቱ ንሱ ኣምላኽ መስገን ነዚ መንፈስ እዚ እንታይ ምግባር ሰሚት ምግባር ሰረንደር ርእስና ምግዛእ ርእስና መሃብ ናትና ተራይ ማለት ስለዚ ኣምላኽ መስገን ምስ መፀሲ ዳስ ዋዩ ነታ ማንም ዘይገታ ማንም ዘይቋፀራ መንፈስ ቅዱስ መፅኡ ክቋፀረልና ማለት ኣምላኽ ይመስገን ሶ let's submit መጽሐፍ ቅዱስ ዛረብ ከሎ ኩራ ሰብኣይሲ ጽድቂ ኣምላኽ ኣይገብርን ይልና ኣሎ ስለዚ ሰኢልካ ዝመፀልካ ንምዝራብ ደንጎ ይትኽንከን
ንምስማዕ ቁልጡፋት ክንከውን ይነገረና ያዕቆብ 1:19 ማለት ስለዚህ አምላክ መስገን ሐሳብና ምቆጻር ከለየና ማለት እዩ ሐሳብና ክንቋጸር ከለየና ማለት እዩ ፊልጵ ክዛረብ ከሎ ዝተረፈሰ ኣሕዋቴ حق زبلة رزنة زلوا زبلة قنوع زبلة نصوح زبلة تفتاو زبلة نصوح ورا زلوا زبلة قال دقنت انتو خينو قال نقدون انتو خينو بو حسابو ويبلنا أملاح مسكن أمين حرق الصلاة بلو خفتا فرسي دعم تقرمني تي مسحق قدس كقمت كلوسي دوتر إذا هولي سبيرت من نايتي صحافي منيو أولوس هيكون الحجب صحف النازل له معلش منفس قدس بጳውሎስ حليف እንታይ ገርና ማቲው ጽሒፍልና እግዚአብሔር ይመስገን ስለዚህ ናይ ጳውሎስ ኢንተሊጀንስ አይኮናን ናይ ጳውሎስ ስማርትነስ ገለገለ ይኮናን ሪ ናይ መንፈስ ቅዱስ ምዕጣቅ ኢና እንሪ ማለት አምላክ ይመስገን ዳሕር ቅጽል አቢሉ ተሕት ይሉሲ እዚ ግበርዎሞ አምላክ ሰላም ሰኻትኩም ክኸውን እዩ አሜን እዚ እንድሕዳ ገይርኩም ሲ በሰላም መንባሪ በአሃትኩም ዝመጸስ ይልና ኣሎ ሮሜ ምዕራፍ 12 ምስ ኩሉ ሰብ ተተኻኢሉሲ ምስ ኩሉ ሰብ ታይገሩ بسلام نبر إلا أملاح مثلاً بسلام نبر من قد دخل أزي أنت قبركم له قبر وما أملاح سلام مساهم كوني يهوه شالوم أمين ناي سلام أملاح ناي زرق أملاح يكون نان ملا بسلام كنبر كأي كالن نايو ده هبنا زي دقفنا زي حق زنا نقرأ حتى ناني أملاح مسكين سلازم تحدا بزي نخير كوينا أملاح سلام مثلا كخون إيو تحارب إفسان كيرو أتنا سمعتو نبرخ الزخون رفع 4 خبيثران شعت جميرين بالله خسقب 3 كلتن أتي نسمعتو نبرخت زخون نمهنا تقول زاد السناي زبله زربا تزارب بنبر تعالى زربا 5 نغيرنا له نمهنا خون سناي زبله زربا تزارب بنبر زي تقم زرباس كاب افكم ايوصا زي تقم زربا زبله كله افكم تايخون ايوصا امين نتي نمعلت مرحان اتحاتهم كلنا املاح منفس قدس اي تغيو منفس قدس يغيو ابتي نادر زلو تعتع زلو هكت زلو سلام دحدا زري كايو املاح سلام تايخوني غريف يغب منفس قدس سنسيتيف منفس قدس سنسيتيف كابتي الزينا منفس قدس نوغيلو ነገር ድሕራልዩ ኻ በአፍና ዝወጹ ነገራትዮም ስለዚህ ይብለናሎ بزي تقم زربا خاب افكم ايوصا نتن معلت مدحنه تحتم كلنا املاح منفس قدس اي تغيو بزلو مريرن نذرن قرعن تعتعن صرفن مس كل خفات زبل خباحتكم يرحى غناخي خمت املاح بكريستوس يقرا زبللكم نحد حدكم سي تلاواتن تداناقتن كونكم يقرا تباحالو امين دس ايبلن تقال ابراكتس جن هيعطالو جنا أملاح مسكن دقيم كان حدا غير كايو it becomes part of your life ناي هيوتنا أكل يخون مالتي أملاح مسكن تهانقبر قبعنا من لمادي كريستنا من لمادي ما نم أتلت overnight star دخونا له كوكب دخونا له دي الله دي حنا دكسنا خلنا نحرنا خلنا نسونجيو قبون روبان وريدو قال ما تقول له مالتي زختمات خوين خاني صرقيا ناي صرقيا ترت انده حرم اغرو ማለት ታይገብር ኮለል ይሊመጽ ለሐር መወዳቱ ሰለብሬት ይገብር ከሎ ደስ ክብለካ ማዓት ጽዑም ይጽቦ ይኮን እንዲ ግና እግዚአብሔር መስከን ይሰማተር ኦፍ ፕራክቲስ ማለት እዩ ግና ከምታ አምላክ በክርስቶስ ይቅረ ዘበለልኩም ነሐርኩም ተለዋህትን ተናናቅኩም ኮንኩም ይቅረ ተባሃሃሉ አሜን ስለዚህ እዚ أزيو أقداسيو سو أتوكرنا حاجة أبيو تاينا خنقبر زلنا لسان ناسي ولا مسفقرنا تنسى فيها الصقدة بتبل خو هاي تبلني قلياتهم كابزو متكرو حقيلهم عكالاتهم سليبهم ستيل بتمنيتي ندو يكون عندي نهاتو زموت أبتا أكالات كاي كون أبلع تخاي كون عند الله أو حسابات يزول نذن خلت خنافرنا تسفينين كنافرنا شانفوتنا تسفينين ونسي لسان سقاي تبلنيا مالتيو انياتو is connected connection الله اسمنتاي مس حسابات
ልቢ ኮኔክሽን ስለ ዘለዋ ስለዚ ልብና ናይ ልሳና መስጃት ወይ ከላይ ነጸብራ ናይ ልብና ስለ ዝኾነ እንታይ ግበሮ ነቲ ልብ ጽቡቕ ግበሮ ይብለና መጽሓፍ ቅዱስ ማለት እዩ አሜን አቱም ውሉዳት ማን ኢሎም አፍ ካመላት ልቢ ይዛረብ እሞ ክፋአት ክነስኹም ከመይ ጌርኩም ጽቡቕ ምዝራብ ክትክእሉ ኢሎም ኣብቲ ትሕት ኢልና ከነንቦ እስኪ ኣብ ማቴዎስ 12 ካብ ፍሬው ይፍለጥ እሞ ኢሉ ጀሚሩ 34 ሶሪ ካብ ፍሬው ማቴዎስ 12:33 ካብ ፍሬው ታይገብር ይፍለጥ እሞ ኢሉ ነቲ ጽቡቕ ግበርዎ ፍሬው ድማ ጽቡቕ ወይስ ነቲ ክፉእ ግበርዎ ፍሬው ድማ ክፉእ አቱም ውሉዳት ማን ኢልሽ አቱም ውሉድ አትማን አፍ ካብ መልአት ልቢ ይዛረብ እሞ ክፋአት ክነስኹም ከመይ ኢልኩም ኢኹም ጽቡቕ ምዝራብ ክትክእሉ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ የውፅእ ኣነ ግና ዘረባኻ ኢኻ ትጸድቕ ዘረባኻ እውን ኢኻ እትኹነን እሞ ሰብ ዛርቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክበልዮም እብለኩም ኣለኹ ኢሉ ኣምላኽ መስገን ስለዚ ካብ ፍሬኡ ይፍለጥ እዩ እቲ ልቢ እዩ እቲ ፍረ ልሳኒ ዝብለና ዘሎ ማለት እዩ እንድሕዳ ሓደ ጽቡቕ ኮይኑ ጽቡቕ ሕማቕ ፍረ ክፈሪ ነበር ኣይክእልን እዩ ኣብ ያዕቆብ ክንከይድና ሞር መታን ክትበርሃልና ማለት እዩ ያዕቆብ ምዕራፍ 3 ካብ 9 ጀሚረ ኸምቤ ብኡ ጌርና ንጎይታን ነቦን ንምድረቕ ዋው ኢማጂን ብኡ ጌርና ንጎይታን ነቦን ንምድረቕ ብኡ ጌርና ነቶም ብምስሊ ኣምላኽ ተፈጥሩ ሰባት ንረግም ካብ ሓደ ኣብቲ ምርቃን መርገን ይወፅእ ኣሕዋቴ ከምዚ ክኸውን ኣይግባእን እዩ ወይስ ዒላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ ኣቱም ኣሕዋተይ በለስ ዶ ፍረ ኣውሊዕ ክትፈሪ ይከኣላ እዩ ወይስ ተኽሊ ወይንስ ፍረ በለስ ከምኡ ኸ እታ ዒላ ጨው ጥዑም ማይ ክትፍልፍል ኣይከኣላን እዩ ይብለና ስለዚ እቲ ሶርስ ማተር ይገብር እዩ እቲ ምንጭ ተራ ኣለዎ እቲ ምንጭ ነቲ ውፅኢት ወይ ከላይ እቲ ነቲ ፍረ ወሳኒ ነገር እዩ ማለት እዩ ስለዚ ኣብዚ ብዛዕባ መን ይዛረብ ዘሎ እንድሕዳልና ነዞም ብምህሮ ሰብ እናማሃሩ ንኾንቱ ዘምልኽዎ እዩ ጎይታና ኢየሱስ ክርስቶስ ማቴዎስ ዝዛረቦም ዘሎ እዞም ሰባት እዚኦም ሪሊጅዮስ ሰባት እዮም ሃይማኖተኛ ሰባት እዮም ግን ንጎይታ ዘይፈልጥዎ ሰባት እዮም ውሽጦም ከትርን ዓመፅ እንድመልእ ክነሶም ብደገም ጽቡቓት መሲሎም ክረኣዩ ዝደልዩ ሰባት ስለዚ እንታይ ይድሎም ዘሎ ነቶም ጽቡቕ ግበርዎ እንድሕዳ ጽቡቕ ፍረ ደልይኹም እንተዘይኮነ ካብቲ ሕማቆም ጽቡቕ ነገር ክወፅእ ኢልኩም ኣይትሕሰቡ ሎም እውን ኣብ ቤተ እግዚኣብሔር ማለት እዩ ኮኔክትድ ዘይኮኑ ምስ ኣምላኽ ምልማድ ዘይብሉ ንኣምላኽ ዘይፈለጥዎ ሰባት ነቐፍቲ ተጻባእቲ ዓይነት ሰባት እንተርኣና ኣየገርም እዩ ማለት እዩ the only solution is ነቲ ልቢ እንታይ ግበሮ ጽቡቕ ግበሮ ፈውስ የልየካ ኣሎ ምጥዓይ የልየካ ኣሎ ምዝ ጥዑም ዝኾነ ጽቡቕ ዝኾነ ጌታ ምልላይ የልየካ ኣሎ ኣምላኽ መስገን እንታይ ጽቡቕ ግበር ምስ በልዎ ጎይታና ኢየሱስ ክርስቶስ ንምንታይ ከብዛዕ ጽቡቕ ትሓተኒ ጽቡቕ ሓደ ነገር እዩ በቲ ኣቦ ዝለኣኸ ክትገብር ክትኣምን ኢላ ኣምላኽ መስገን ነቲ ጽቡቕ ዝኾነ ጎይታ ኣብ ልብኻ እትዎ ኣብቲ ጽቡቕ ዝኾነ ጎይታ ዝሃበካ ምህሮ ፍቕሪ ሱር ስደድ أو تسرت أملاخ مسكة شعوخ سب كل ملأت أملاخ تمليخة شعوخها نلسان كا تحت قبر كالك كايو ملقام مكتا كالك كاي مالتي أملاخ مسكة أمين الذي نلساننا صبو كنقبرو انتبلنا في الصم زي كال أي كال نمال زرباخ مكرا أي كال نيو ناخ أملاخ مسكة نلبي صبو نحد داقر كاي نكاب صبو لبخا صبو نقر انت قبري فلو كقبري واتس يا ملاح مسك يستارت اثر صبق ነገር ከተውጽ ክትዛረብ ክትጀምሪ ኻ ማለት ያ ملاح مسك ابي يعقوب حر 25 نعو رينفورس قبره كله كم زيلنا له ናይ እግዚአብሔር ቃል
እታ ኣብቲ ሙሉእ ሕጊ ንሱ ድማ ሕጊ ሓርነት ኣፀቢቑ ዝፅምትን ፀንዕን ግብሪ ዝገብር እምበር ዘይርስዕ ሰማዕ ግና እዚ ብግብሩ ብፁዕ ክኸውን እዩ ሓደ እኳ ንልቡ ደስሕቶ ዳ እምበር ልሳኑ ዘይለጉም እንተሎ ኣይዋ ሕጂ እቲ ኣብቲ ሙሉእ ሕጊ ሓርነት ንሱ ኸ ኣው ፀንዕ ግብሪ ዝገብር ሰማዒ ኣው እንታይ ዝገብር ለይትን መዓልትን ፎካስ ዝገብር ማለት እዩ ኣምላኽ ይመስገን እዚ ብግብሩ ብፁዕ ክኸውን ኢልዎ ልሳኑ ዘይለጉም እንተሎ ንሱ ኣምላኽ ዘምልኽ ከም ዘሎ እንተመሰሎ ኣምልኽኡ ከንቱ እዩ ካብ ከንቱ ኣምልኾ ክንወፅእ ኣምላኽ ይደልየና ኣሎ ኣምላኽ ይመስገን ኣሜን ብልብና ንኣምላኽ ቅድሶ ነቲ ብልብና ንቀደስናዮ ኣምላኽ ከኣምላኽ ይመስገን ኣብ ኣፍና ክቅደስ እዚ ናይ እግዚኣብሔር ሓሳብ ተሲና ክንፅሊና ሃሌሉያ እግዚአብሔር ይመስገን እስኪ የስ أداوكم وسنا يلبخم أملاخ على العلا أبيلكم هاللويا سكنا عاقويتها خن بلينا هاللويا نتصور تصبق ورّه نتقوم تصبق ورّه نتقندي تصبق ورّه متان تصبق فريه كفري أو وش أيد اللي كهالله خرط عتاد كايد اللي على خنا منفس كام تنخاف يد اللي على خو إيد كا مدهساس يد اللي على خو يسوع كريستوس يا وشنا فتنا وش سبي تنكفنن والله كنحلن اسكي أملاخ مسكن كريستنا نحلن كايزنبر نقوصر كايزنبر ندات متاطر كايزنبر يس ابراهام دي ارخيب له I will grab it I will push it forward بزي ነገር زي ታገብሬ نقرميت كدفئ مبالي أملاخ مسكن هاللويا كريستنا زليل كام خادا يكونن كريستنا مشبشاب طرا يكون أملاخ مسكن እግዚአብሔር አምልኾ ክወስድ ግባዩ አምልኾ ነው በይና ግን እናተጸረብና እናት ሰራሕና አምላኽ መስገን ነንግዚኡ ዝኸውን ፍሬ ካባና መታን ክወጽ ርእስና ነዛ አምላኽ ዘአሳጥሕና እናሃብና ሪማ ማማሹ ደደበደደ ክራበሎ ደበደደ ቦሳርዲያ መንፈስ ቅዱስ መላኸኒ በልዎ መላኸኒ ግዝአኒ ከምቲ ተቃሊልዎ ዘሎ ኣሕዋቴ እንሆ أب أفراس من تخززن لايلا لقام نقبرلهم علونا نبذلوا سقامون بوينا نك أنا عيد نو مراقب دما خندز عبيت خندستان سبورتو نفاس النا تخب كبانا فقد ما راح يزليو بريشتو سكانين زك أنا كم دما لسان اشتياق كاليا مو عبي نجر تمكح هذي نعبيت نجر تقاطر نزا نهيوتنا مزور نبرات سخنات بجهنم زننت لسان متان مقطع كعلى الناس كي لامي ملخني قويتا لبي جزأيو لبي ملكو يس أنتم زموتي له تام مونغو خم زلوا بس نسلن خبيت ما تزلوا كابت أكلاتهم كين زواج أكم زلوا سجاو تمني زي كونا نزبلن لا تدعي أمين لا تدعي فرسرناي انت زي ودقتن انت زي تموتت انت هتخونيا اي تفرنيا يس لا تداي اي سغا نغر يموت ندحممك قرصو اما خل احوات تشجر مرير سور ينقل ندحممك نقل يس اي سرندر لورد ولسكي رأسي هبك هالخ قويتا ريما ماما دورا لا بالا بالا بوشة ده بيجانا ناماسا بولا ده بيجانا ناماسا رديا ملاخنين والله كملا خلكا كسعر الكا كسنف الكا ملاخنين بولو ملاخني كسنف الكا قويتا يس أداوي مسنا يلبينا بخايل على الله هو ملاخن نسكولو ملاخني بالواسكي ملاخني جزءني يس I need نات كام جزء اللي الله
Yes Lord. نحسبي ملاخني تردو كما خمو منالوني نلساسي ذكربني عبلساني قال كيلو نحسبي تردو كما خمو منالوني كابتن فاسي ذكربني امون عركي تنوع كوحي مويتا يسوس امون عركي تنوع كوحي مويتا يسوس Yes ردعنا قويتانا والله دقفنا صنعات كابخاي حيلي كابخاي أبتنا وش سب حيلي منفس كخبرت حبنين ولا أملاح مسكن يس معنك أفي زي باللهم حفتي زي باللهم ولد أملاح كوينا خنم ملالس تزحيش زبله كل مرمر زحيش زبله بلوص نجار الله وجابير كابت زلخ هاي زبلس الله كابت زلخ وزبلس نجار الله أملاح مسكن نعو خنت أمت بزلنا يا خي تدعسنا excellent spirit of excellence أبانا خمس أملاح مسكن هاللويا ريبا باكرودا لا بالا بالا بوشدة ده بيكنا نما سارديا بروح من فسكرس نعم بروح من فسكرس كولو أملاح مسكن هاللويا ريبك رادا بالا بالا بوشدة ده بيكنا لا بساتورنا كايدا تقاطع صور نقراتي كل كذا نقراتي كل ملخ نسخة بينها وننن بالله أملاح مسكن ماكرودي لا بالا بالا بوشدة ده بيكنا بالا بوسارديا وننني رداني ملس الله خبلو أما خاملس بقالي صحت كو زبله كله يس بقالو زي صحت يلو الله بقالي صحت كو زبله كله نبغى ملس محرث قبل الله ريبا باكرادا بادا بادا بوشدة بيكرامنا نما سابارديا يسوس وده يا أملاخ لورانا مكرادا بادا بادا بوشدة بيكرامنا نما سابارديا نبغى ملس يس ملاخ ملاخنا هاللويا يسوس لو هاتك كبهيوات يبلت يمو عنجها نفسي أما قدسك آمين لو هاتك كبهيوات يبلت يمو عنجها نفسي أما قدسك تسجد على أسجدوا أملاح مسكن نسو أملاحي نسو يملاح نسو يجزا يبلت يمو عنجها نفسي أما قدسك تسجد على سكيم سجل قال الشام كوينا خنصلينا أملاح مسكن هاللويا لو هاتك محرتك يوداني ኢየሱስ ሃሌሉያ እግዚአብሔር ለዘላለም ቅዱስ ሃሌሉያ ጌታ محرتك يوداني محرتك يوداني لو هاتك يوداني لو هاتك እስከ ሃሌሉያ እግዚአብሔር ሰናዩ እስከ let's take responsibility ብዛዕባ ቃላትና ሓላፍነት እስከ ንውሰድ የስ እግዚአብሔር መሐር እንዲሁ እግዚአብሔር ሰናዩ ፍቅሩና እግዚአብሔር ግን he is challenging us
ሬስፖንሲብል ክንከውን ሓላፍነታውያን ክንከውን ብዛዕባ ቃላትና ኢየሱስ ክንበበልና ጽኒሕ ቃል እግዚአብሔር ጸብጻብ ትሕተተሉ እዋን ኣሎ ስለ ቃላትካ እስከ ነፍሰ ከፍሰብ ጽባሕ ንጎ ኣብ ቅድሚ ጎይታ ምስ ቀረበ ዘየሕፍሮ ዘየሕንኾ ቃላት እናተዛረበ ምምልላስ ክኽእል እስከ ገዛ ርእስና ናብ ኣምላኽና ማዕቁብ እግዚአብሔር ብዘይ ስርዓት ዝመላለሱ ውሉድ የብሉን ከም ፍቁራት ውሉድ ኣምላኽ እዙዛት ኮይንና ክንመላለስ እዩ ዝነግረና እግዚአብሔር መስ እስከ እግዚአብሔር ተዛሪብካ ንለኻ ሓላፍነት ወስድ ኣለሁ ስለ ቃላት ይብሎ ሓላፍነት ወስድ እግዚአብሔር ዘረባይ ብጨው ዝተቃመመ ኩሉ ሰዕ ዘረባ ጸጋ ክኸውን ደግፈኒ ጸጋኻ እግዚአብሔር ኣብ ከናፍረ ይዕዘዝ መንፈስካ እግዚአብሔር ኣብ ልበይ ይግዛእ ኣብ ልበይ ሓሳብካ እግዚአብሔር አቦ ይኽበደኒ እግዚአብሔር ካብ ልበይ እግዚአብሔር አቦ ሃሌሉያ ህይወት ካብኡ ዝፍልፍል ይልና እግዚአብሔር ቃል ልዕሊ ሁሉን ልብኻ ሓለዎ ልበይ እግዚአብሔር አቦ በሐሳብካ ክምላእ እደሊ ኣለሁ እግዚአብሔር ኣብ ከናፍረ ዝርከብ ፍረ ጽቡቕ ምንቲ ክኸውን ውሽጠይ ሰናይ እግዚአብሔር አቦ ክኸውን ይውስን ኣለሁ ድግፈኒ እደሊ ኣለሁ እግዚአብሔር ድግፈና እንጽልይ ኣለና እግዚአብሔር አምላኽ حيل خبز حنا እግዚአብሔር ተሓደ ይህነጾ ይተጻሒፍ ዘሎ እግዚአብሔር ኣብ ከናፍርና ዝሃንጽ ቃል ክርከብ ደግፈና እግዚአብሔር አቦ ዝሃንጽ እቲ ንምህናጽ እምበር ንምፍራስ ኢልካ ዘይሃብካና ጸጋኻ ባገባብ ክንጥቀመሉ ክትረዳአና እንደልያልና እግዚአብሔር አምላኽ ንምህናጽ ኢኻ ይብካና ዘለኻ ኩሉ ጸጋ ተዋሂብ ዘሎ ከሃንጽ እዩ ነፍስ ወከፍ ከአን ብጻይ ይህነጾ ጽሑፍ ኣሎ እግዚአብሔር አቦ نحواتي مهناس كعلن إخبار حيل خبز حلي دليل الله بلوه طباب خبز حلي دليل الله بلوه منفساوي طباب إخبار سمياوي طباب كباها زخونة كبل علي زخونة طباب إخبار اسك طباب لمونه خب عملاق اسك حواتي كم حفشاو كم إرتران ناي الزرار بس أجمع لنا نالباش تزعبينا كالتشر كون خلي جنا حجي ولود عملاق مسكوننا جنا عملاق مسكن بقالو بسقو جيرون ندا خسكوسه نالبم نامهاره ناجنح زعبينا حدش أبو هارخيبنا لنا سمياوي أبو رخيبنا لنا هاليلويا طبب زلوا أملاخ رخيبنا لنا هاليلويا كل طبب كأوزرك بهاليلويا طبب مستوعلن كباين زرك كبايلو كب أفين زوج أيلو هاليلويا كب قالوا طبب مستوعلن يركبي لم يبسميسكم يخون اللي جويت أسكبروا هاليلويا وجزابير يلو داويت قالات كايلو بقى حلفا ممهراني هلبمني له ار حلفا شماغلتات مستوعل هيبني له هاليلويا يلبمي እግዚአብሔር ይመስገን ልቦና ዘበለ ይብዛሐና مستوعل زبل يبزحلنا كاب قالوا تماهرنا بلبنا من مللاس يخونلنا كاب قالوا تماهرنا هاليلويا حلفاتهم عدم زصغبو طبيبان يغبرنا እግዚአብሔር حلفاتهم شماغلتات يلو داويت تينا هيوت تمكرو عدم نبعل تمكرو اندي ግን ንሽተይ ዋላ ሆንካስ በቃል አምላክ ትልብም ፈቃደኛ እንደሆንካ حلفاتهم شماغلتات لبام ይገብረካይ አሜን አሜን لبام ይገብርና እግዚአብሔር ቃል አስተዋዓሊ ይገብርና እግዚአብሔር ቃል يس كمي مسحواتك بقالاتك نمهناصنا هطقمك ክትመላለስ ከም ዝግባአካ ከም ትኽእል ይገብር ሃሌሉያ ሎሚ ብስሜ ሳብ ቃልካ ንዕቆባልና እግዚአብሔር ንህዝባውን ኣብቲ እግዚአብሔር ከህንጽን እግዚአብሔር ከረስትን ዝካሎ ቃል ጸጋሃ ነማዕቆማልና እግዚአብሔር አቦ بسم يسوع كريستوس نزي استبالنا قال وسيدنا እግዚአብሔር كم حلافنتاوያን ውሉድ ኮይና ቅድሚኻ ክንርከብ ክድግፈና ጽልይ ኣለሁ بسم يسوع كريستوس እግዚአብሔር አቦ ሓደ ኳ እግዚአብሔር አምላክ ካባና ነት እግዚአብሔር ኮርሶ ዝደሊ እግዚአብሔር ክረኽቦ ዝደሊ ሰናይ ነገር እግዚአብሔር አቦ ዘይምጠን እግዚአብሔር አቦ መዘራራብ አዘራርባ ከይክተል እግዚአብሔር አዘር ዓለም ቅዱስ ወኳዳ እግዚአብሔር አቦ ሰናይ ዘበለ ዘረባ ክንዛረብ ንሰናይ ክንስዕብ ንሰላም ክንስዕብ ክድግፈና ይጽልይ ኣለሁ ኣብዘዝ በዝ እግዚአብሔር አዘር ዓለም ቅዱስ ናይ አዘራርባ እግዚአብሔር አቦ ለውጥ ይኸውን እግዚአብሔር ናይ አተሐሳስባ እግዚአብሔር ብልጫ ኸውን ይጽልይ ኣለሁ ሎሚ ሰሚዕና እግዚአብሔር አቦ سمعت قالت أخوينا خنترف ليكونس جبرت قال نموخان كنسجل كدقفنا تصلي الله نفس وقفنا እግዚአብሔር ككبت تصنحنا እግዚአብሔር أبو هاللويا درجانا هيوت نبز حشنا እግዚአብሔር نبز بلصنا እግዚአብሔር ዝገብር ብሉጽ ጸጋሃ ብሉጽ መንፈስካ እግዚአብሔር ውሽጥና ስለዘሎ ዝኽ ትገብርልና ይልምናካሉ ስለዚህ ነበርና ጊዜ ነመስግነካለና ስለ እግዚአብሔር አቦ ተዛረብካና እግዚአብሔር ስለ ቃልካ ተመስገን እግዚአብሔር ስለ ዘገልገለና ጸጋሃ ነመስግነካልና ካብ ንጎ እግዚአብሔር ቶምቦም ጌርካ ተገልግለና ልካ እግዚአብሔር አቦ ዝሃብካ ጸጋኻ ሕዋትና ኩሎም ነመስግናለና በስመ ኢየሱስ ክርስቶስ እግዚአብሔር አቦ በዚህ ሁሉ እግዚአብሔር አቦ ተገልግለና አገልግሎት ክብሪን ህበካለና
ስግደት ንምጻል ካለና እግዚአብሔር ነመስግነ ካለና ክብሪ ይግባእ ካይን ብላለና ሃሌሉያ እስከ ዳውና ክነልዕለና በአምላክ ሞኒ በረከት አምላክ ንውዲና እግዚአብሔር አምላክ ይባርክኩምን ይሐልኹምን እግዚአብሔር ጸጎ ይብዛሐልኩም እግዚአብሔር ገጹ ይምለሰልኩም እግዚአብሔር ምስተዋዕል ዘበለ ይሃብኩም እግዚአብሔር ንኸናፍኩም ቀፊር ይግበረሉ እግዚአብሔር ልብኹም بصبق حساب بمحساب እግዚአብሔር ልብኹም የጥዕዮ ብዛዕባ ሓውኹም ዝሓሽ ሓሳብ ክትሓስቡ እግዚአብሔር ይርዳእኹም ብዛዕባ ብጻይኩም ናይ ፍቕሪ ኣመላኽታ ክህልወኩም እግዚአብሔር ይደግፍኩም ኣብቲ ናይ ክርስቶስ ፍቕሪ ሱር ምስዳድ ይኹነልኩም ኣብኡ ተሰሪትኩምን ኣብኡ ሱር ሰዲድኩምን ነታ ካብ ፍልጠት ሕልፍቲ ፍቕሪ ክርስቶስ መፍላጥ ምምኳር ይኹነልኩም እግዚአብሔር በዚ ነገር እዚ ብሉጻት ይግበርኩም እግዚአብሔር ይደግፍኩም እግዚአብሔር ይወትኩም ይባርኽ እግዚአብሔር ጥዕናኩም ይባርኽ እግዚአብሔር ቤትኩም ይባርኽ እግዚአብሔር አባይቱኩም ይባርኽ እግዚአብሔር ተግባር ኢዳውኩም ይባርኽ እግዚአብሔር ውሉድኩም ይባርኽ እግዚአብሔር መጻኢኹም ይባርኽ እግዚአብሔር እቲከም ፍቃዱ ትምድቦ ሰናይ ዘበለን መደባትኩም ይባርኽ እግዚአብሔር ኣብ ሕይወትኩምን ኣብ ተግባራትኩምን ኣብ ኩሉ ሓሳባትኩምን ኢዱ የምብረልኩም ኢድ እግዚአብሔር ምሳኹም ትኹን ናይ እግዚአብሔር በረኸት ሃባኹም ይኹን ናይ እግዚአብሔር ህልውና ምሳኹም ይኹን ናይ እግዚአብሔር መንፈስ ቅዱስ ሕብረት ምሳኹም ይኹን ሃሌሉያ በስመ አምላክ ብሩኻት ይኹም ተባረኹ ሰላም ኪዱ ንሓደድኩም ብቅዱስ ምስዓም ሰላም ተባሃሉ bless you